ደኣ እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርሕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርሕ? እሞ ኸዓ ካብ ኣክሱም ጁለሪ ኣይመጸናን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሶም ጆሎሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ዒድ ሙባረክ። ምርጫኽን ምርጫኹም ምርጫና ኣውሳም ጆሎሪ ይኹን። ኣውሳም ጆለሪ መሸጣ ወርቂ ብምኽንያት መዓልቲ ዒድ ንኹሎም ኣመንቲ ምስልምና እንቋዕ ነዚ ክቡር ዕለት እዚ ከተኽብሩ ኣብቅዓኩም ኣብቅዓና እናበለ ሰናይ ትምኒቱን ዮሃንኡን ይገልጽ። ኣውሳም ጆለሪ መሸጣ ወርቂ። ብላታ ካሕሳይ ወዲ ከንቲባ ማሉ ንደቁ ዝነዓ ምህሮ ቅድሚ ሰብ ዝኸፈተ ትምህርትስ እዩ። ትምህርቲ ከፊትላ። ንደቁ ዝነዓ ጥራይ ዘይኮነ ከኣ ንኹለን ጎደቦና ኣንቂሕወን እዩ። ብራቮ። ሕጂ ካብዚ ኩሉ ዝኣምር እዚ ምስ ሰማዕኹ፣ ዓደይ ደቁ ዝነዓ ሃብታም ብቐደማ፣ ዓዲ ብላታ ካሕሳይ እንድያ ዓዲ ኣባዳማ፣ ዓዲ ጀብሃ እንድያ ዓዲ ዓማ፣ ዓዲ ሻዕብያ እንድያ ዓዲ ሰብ ዕላማ፣ ደርጊ እውን ነይሩ ቁሩብ ግዜ ዝጠዓማ፣ ዓደይ ደቁ ዝነዓ ሃብታም ብቐደማ፣ ኣይ ቅድሚ ሰባ እንድያ መብራህቲ ጥዒማ። እንተኾነ ግን መን ከም ዘጥፍኣ ጠፊኣ ከም ቀደማ። ሕጂ ካልኣኽዋ ገጠር ነበረት ከቲማ። ማይን ልችን ምስ ሃገራ ጥዒማ ኢለ ኣቃይመላ ማለት እዩ። ማይን መብራህትን ኩሉ ኣለዋ፣ ሕጂ ዓዲ ዝጎድላ የብላ። እወ፣ እወ። ሕጂ እተን ጎደባታትና ሙሉአን ኣብዚአን ተማሂረን። ብላታ ካሕሳይ ወዲ ከንቲባ ማሉ፣ መጀመርያ ትምህርቲ በዓል ጀሚርዎ ንደቁ ንኣቶ ሰለሙን፣ ንኣማኑኤል፣ ንዮሴፍ፣ ንኩሎም ምስ መሃረ ነዚ ጎደቦታት ከኣ ለሚንካ ኣብ ብርኩ ተደፊኦም እዮም ልምንዎ ነይሮም። ዋላ ጣፍ ሂቦም ድዮም፣ ዋላ ዓተር ሂቦም ተደፊኦም። ስብሕቲ ላም ኣምፂኦም ደቅና ምህረልና። ቀለም ንፈልጥ ሰብ ኣይነበረን ኣብቲ ግዜ እቲ። ጎረባብትና ደቁ ዝነዓ እናበላ ክሳለማ፣ ቀለም ደልየን ንጎህ ንጎህ መፂአን ናብዚ ክልምና። ኣታ ዓደይ ደቁ ዝነዓ ሃብታም ቀደማ፣ ዓዲ ብላታ ካሕሳይ እንድያ ዓዲ ኣባዳማ፣ ሕጂ ካልኣኽዋ ገጠር ነበረት ከቲማ። ማይን መብራህትን ብሓንሳብ ጥዒማ። ዝበልኩዋ ብኸምኡ እየ። ሓንሳብ እቲ ማይን እቲ መብራህትን ምስ ኣተወ፣ እወ። ባዕልኻ ኢኻ እዚ ኢልካዮ። እዚ ባዕለይ እየ ከምኡ ኢለዮ። እወ። ተወልደ ኮነር ዝበሃል ግን ኣብዚ ዓዲ ነይሩ፣ ንሕና ደርከብናሉ ማለት እዩ። ተወልደ ኮነር እንታይ እዩ ዝብል? ሰለስተ ገዛ እያ እዛ ዓዲ። ገዛ ምሕጹን፣ ገዛ ገብሪ፣ ገዛ ዓቆባ እያ ትበሃል። ዓደይ ደቁ ዝነዓ፣ መንእሰይ ደቁ ዝነዓ ንዕ ተምሃሪ፣ መንእሰይ ደቁ ዝነዓ ንዕ ተምሃሪ። ቆልዓ ምሕጹን ኣይፈለኹን ቆልዓ ገብሪ፣ ቆልዓ ዓቆባ ኣይፈለኹን ቆልዓ ገብሪ፣ ወዲ ኮነር ደኣ መዓሰይ ነባሪ፣ ታሪክ ክኾነኒ መዘከሪ ኢሉ። ሕጂ ቁሩብ ካብቲ ናቱ ተምሃሩ። ጎስጒሱ፣ እሱ ጎስጒሱ፣ ተምሃሪ ኢሉ። ቁሩብ ትንክፍክፍ ነብሎ ኸዓ ንሕና። ብጣዕሚ ካብቲ ድበሎ ተበጊስና እምበር። መዓስ ክኸውን እዚ ዝበሎ? ሕጂ እዚ ኣብዚ 94 95 ኢልዎ። እወ፣ እወ፣ ግን 94፣ ብልክዕ 94። ናይ ሕጂ 32 ዓመት ማለት እዩ። 94 ኣብርሃጽዮን መንግስተኣብ ዝተባህለት ካብዛ ዓዲ ንጭዓት ዕቑባይ ዘካርያስ ዝተባህለ፣ እወ። ኣብ 95 ዓመተ ምህረት ማለት እዩ። እወ። እዚ ዕቑባይ ዝብለካ ኣለኹ ጭዓት ዓብዩ፣ ቆልዓ ማሕዘል ኮይኑ ንጭዓት መፅዩ። ኣብ ጭዓት ተወሊዱ ምስ ዓበየ፣ ኣብ ጭዓት ምስ ዓበየ፣ ማሕዘል ማለት ሓንቲ ተፋትሐ ሰበይቲ ሓያም ቆልዓ ሒዛ ናብ ካልእ ሰብኣይ ክትኣቱ ከላ ቆልዓ ማሕዘል ይበሃል እቲ ቆልዓ። እዋ። ሕጂ ቆልዓ ማሕዘል ኮይኑ ንጭዓት ኣትዩ፣ ኣብ ጭዓት ዓብዩ፣ ጭዓት ዓብዩ ከዓ ደቁ ዝነዓ ክኸውን ናይ ግድን እዩ። ኣብ ደቁ ዝነዓ ተማሂሩ ወይ ደቁ ዝነዓ እዩ ማለት እዩ። እዋ። ካብዚ ጓል ወሲዱ። የግዳ ኣቦታቱ ዓዲ ኣስፈዳ መርዓ ድማ ካብ ደሎ ኣቦኻ ክመጽእ ስለ ዘለዎ፣ እዋ። ኣቦኡ ካብ ዓዲ ኣስፈዳ መቕርቡ ቤተሰቡ ካብ ወክድባን ካብ ዓዲ ሃብስሉስ ካብቲ ከባቢ ዘሎ ዓድታት ኩለን እዋ። መቕርቡ ዝኾኑ ቤተሰብ ሒዙ ናብዚ መርዓ መጺኡ። እዋ። መርዓ ዓዲ ጭዓት ከይዱ፣ ካብ ጭዓት ከዓ ኣቦ ኮይኑ ወላ መርዓ ንደቁ ዝነዓ መጽእ። እዋ። ኣብ ደቁ ዝነዓ ስቦ ለጋብ ስቦ ኢሎም ዳስ ምስ ኣተዉ፣ ገንኢ ተባሪኹ ተቖኒኑ ስዋ ክስተ ከሎ፣ ተወልደ ኮነር ተሲኡ ኣውሎ ኢሉ። ወዲ ኮነር ተሲኡ ኣውሎ ክብል ከሎ፣ ማሰኛ ኩሉ ግዜ የለሊ እዩ። እዋ፣ መን ምዃኑ ከየላለየ ኣይዛረብን። ሕጂ እታ ናይ ወክድባ ኣላ እንድያ ናይ 75፣ እዋ። እታ ናይ ህልቂት። ዓዲ ኣስፈዳ ከም ዓልኩም፣ ዓድኹም ዓዲ ኣስፈዳ፣ ወክድባ ምናዳ ምናዳ፣ ፀሓይ ንግሆ ኣጋ ምርፋዳ፣ ጥኑስ ኣደ ከብደን ከይተቐዳ፣ ሓራስ ኣደ ባይታ ከይወረዳ፣ ኣታ ውጊሓትና ኣደ ማርያም ኣይረፈዳ፣ ቀሻ ዓለማን በረብ ሓንሳብ ተሓሪዳ፣ እስከ እዛ ቆልዓ ትመለሰና ረዚና ከቢዳ ኢሉ ነታ መርዓት፣ ነታ ማሰ ከምዚ ገይሩ ዓጺዋ። እዚ ሰዓት እዚ ደቂ ወክድባን ደቂ ዓዲ ሃብስሉስ እቲ ከባቢ ኩሉ ዘጋጠመ ህልቂት፣ ቤተሰቦም ዘይጠፍኣሉ ቦታ ዘይጠፍኣሉ ግዜ ስለ ዘይኮነ፣ ብጣዕሚ። ዳርጋ እቶም ዝበኸዩ ይበዝሑ ነይሮም፣ ካብቶም ዝስሕቑ እቶም ዝበኸዩ ይበዝሑ ነይሮም። ስለምንታይ እቲ ልዕሊ 80ታት፣ ልዕሊ ተስዓታት ሚእትታት ሰባት እዮም ብሓንሳብ ረጊፎም ሽዑ ብጥይት። ኣሽሎቕ ኣሽሎቕ ኣቢሎም ህልቂት ናይ ወክድባ። ነዚ ኣብ ግምት እቲ ወክድባ ብናዳ ብናዳ ፀሓይ ንጎ ኣጋ ምርፋዳ ወጋሕታ እዩ ነይሩ። ነቲ ኩነታት ሲ ኣብ ሓዘን ይኹን ኣብ መርዓ ይኹን ኣብ ገለ ኣመኽኒኻ ሲ ክትገልጾ ኣለካ ነቲ ግዜ። እሱ እዩ ናይ ማሰኛ ስራሕ መልእኽታዊ ዝኾነ መልእኽቲ ዘሕልፈሉ ሜላ እሱ እዩ። ሕጂ እዞም ሰባት እዚኣቶም ብዙሕ ተማሂሮም ታሪኾም ኣዘኪሮም ውሽጦም ተፈርፊሮም ከብዶም ከብድኻ ዝበልዕ ማሰ ሰሚዖም ከይዶም ተወልደ ከበሮ ዝተባህለ ማሰኛ እዚ ኢሉ ንብለኩም። ፍሉጥ ማሰኛ እዩ ነይሩ። ፍሉጥ ማሰኛ እዩ። ሕጂ እዛ ዓዲ እዚኣ ደቁ ጽንዓ ከብላ ዝኸኣለ ምኽንያት ጽንዓይ እዩ እቲ ቀንዲ መሰረት እያ እዚኣ። ጽንዓይ ተባህለ እዩ። ሰለስተ ኣሕዋቱ ብድሕሪ እዮም መፂኦም። ጽንዓይ ቀዳማይ እዮም መፂኦም። ደቁ ጽንዓ ሰለስተ ደቂ እምነ እያ ትበሃል። ጽንዓይ እምነ እዩ ሽሙ። ቀንዲ ሽሙ ከምዚ ምቅብጣር ድዩ ዋላ እንታይ እምነ እዩ ዝበሃል። ሕጂ ብጽንዓይ ኣይፍለጥን እዩ። ሰለስተ ደቂ እምነ እዩ ተባሂላ ትፅዋዕ እዛ ዓዲ። እሶም ከዓ መነ መን እዮም? ጽንዓይ፣ ገብሪ፣ ሰንበታይ፣ ፍርሓንስ ሰለስተ ገዛ እዮም። ሕጂ እዞም ሰለስተ ገዛ እዚኦም ኣብ መን ተሪፎም ኣለዉ? ሰንበታይ ዕቑባው፣ ፍርሓንስ ምሕፁን፣ ገብሪ ገብሪ ባዕሉ ኣሎ ደሓን። ብቐንዱ ገብሪ ምሕፁን፣ ገብሪ ምሕፁን ዕቑባው ትበሃል ኣላ ሕጂ። ቀንዲ ግን እንታይ እዩ? ጽንዓይ እዩ። ነዚኣ ደቁ ጽንዓ ትበሃል ዘላ ደበና ምኽንያት ጽንዓይ መጀመርያ ዓዲ ገይርዋ። እሳ ዓዲ ምስ ገበራ እቶም ድሕሪኡ ዝመፁ ኣሕዋቱ ካብቲ ዝመፅሉ እቲ ሰብ ዝጓዓዝ ዝነበረ ህይወት ካብቲ ዝመፅሉ ዓዲ መፂኦም ደድሕሪኡ ምስ መፁ ጽንዓይ ኣብዚኣ ኮፍ ኢሉ ንገብሪ ወሊዱ። እዚኣ ጫፍ እዚኣ ትሪኣ ኣለኻ? ንገብሪ ወሊዱ። ኣብዛ ማእኸል በልና ኣብዚኣ ሓወይ ሰንበታይ ሓወይ ኢሉ ኣብዛ ማእኸል ገይርዎ። ዕቑባው ተወሊዱ። ፍርሓንስ እታ ጫፍ ትሪኣ ኣለኻ? ንኔው ጎቦ ደላ ኣብኣ ኮፍ ኢሉ ምሕፁን ተወሊዱ። ገዛ ምሕፁን እታ ጫፍ እቲኣ። ገዛ ዕቑባው ማእኸል። ገዛ ገብሪ እዚኣ። ገብሪ ሕጂ ወዲ ጽንዓይ እዩ ብቐንዱ። ሕጂ ኣብ ዓዲ እዚኣ ብጽንዓይ እያ ትፍለጥ። ጽንዓይ እዩ ኮፍ ኢልዋ ቀዳማይ። ደቂ ጽንዓ ከዓ። ደቂ ጽንዓ ማለት ሕጂ ኩሎም እዚኦም ደቂ ጽንዓ እዮም። እታ ቀንዲ እዛ ዓድኹም ደቂ ጽንዓ ትበሃል። ኣብ ሰገነይቲ ከባቢ ሰገነይቲ ከዓ ጽንዓ ደግለ ከዓ ዝበሃል ኣሎ። እንደገና ከዓ ኣብዚ ስግር ዓዲ ሃሎ ዘለኻ ጥቓ ዓዲ ሸረፈቶ ከዓ ዓዲ ጽንዓ ኣላ። ሕጂ በቲ ጸዋውዓ እንዴ ምናልባት እቲ ወለዶ እውን ሓረግ ስለ ዝኾነ ከመይ እዚ ብሓንሳብ ድዮም ወይ ይዋለዱ ድዮም ኮይኖም፣ እቲ ጽንዓ ደግለ በሃል፣ እዚ ደቂ ጽንዓ፣ እቲ ዓዲ ጽንዓ፣ ሕጂስ ኣብ ሓደ ክመጽእ ይኽእል ድዩ? ከመይ ወይ በበይኑ እንታይ ኣለካ ብዛዕባ እዚ? ምናልባት እንድሕር ደኣ ዝብሉ ኮይኖም፣ ኣብ ወለዶ ዝራኸቡ ኮይኖም ማለት እየ። ምናልባሽ ናይ ሽም ክጋጠም ይኽእል እዩ። ሽምሲ ኣብዛ ዓዲ እዮብ ተልዩስ ኣብታ ዓዲ እቲ እዮብ ኣሎ፣ ግድን እዩ። ኣሽማት ክውክል ይኽእል እዩ ምናልባሽ። ዓዲ ንፋስ ብዙሕ ኣሎ፣ ኣብ ቆላ ኣሎ፣ ኣብ ደቀምሓረ ኣሎ፣ ኣብ ኩሉ ኣሎ። ሓድሽ ዓዲ ብዙሕ ኣሎ። ኣብ ኩሉ ኣሎ። እዚ ሕጂ ናይ ኣጸዋውዓ ዘጋጠመ ኣጋጣሚ ክኸውን ይኽእል ናይ ኣስማት። ተዘይኮይኑ ብትውልዲ ግን ምናልባሽ ትውልዲ፣ እቲ ሓቀኛ ትውልዲ፣ እቲ መጽሓፍ ዝብሎ ዘሎ፣ ወለዶ ኤርትራ ዝብሎ ዘሎ መጽሓፍ ዘንበብናዮ፣ እዞም ከባቢ ዝባን ሰራው፣ እንዳ ደቆ፣ ኣብዚ ታኺታ ክልተ ገዛ፣ ዓዲ ገፋሕ፣ መራጉዝ፣ ዓዲ ፍኒዕ ዝበሃል ኣሎ፣ በዚ ከባቢ ዓዲ ሳላ፣ ደንበላስ፣ እዚኦም መዋልድ እዮም። ደቂ ጽንዓ ድብል ኣብ ኣፈ ታሪኽ ኣብ ጽሑፍ ኣሎ። እቲ ካልእ ግን ናይ ሽም ምርኽኻብ ክኸውን ይኽእል እዩ። ምምስሳል ናይ ሽም ክኸውን ይኽእል እዩ እምበር ብትውልዲ የለን። ኣይጸንሓናን፣ ኣብቲ ዝረኸብናዮ መጽሓፍ ግን ኣይረኸብናዮን። ምናልባት ኢለ ከምዚ ሽም ተመሳሳሊ ተልዮስ ዓዲ ንፋስ፣ ሕጂ ብዙሕ ዓዲ ንፋስ ኣሎ ዝሰምዖ። ብዙሕ ሓድሽ ዓዲ ኣሎ ዝሰምዖ። መንደፈራ እውን ዝበሃል ኣሎ ካልእ። ዓዲ ቆንፂ ዝበሃል ኣሎ። ዓዲ ቆንፂ ሕጂ ኣብ ጥቓ ኣስመራ ኣሎ። በዚ ከዓኒ እዚ ኣኽሩር ሓሊፍካ ዘሎ ጥቓ ሚዔላ ክትከይድ ከለኻ ከዓኒ ዓዲ ቆንፂ ኣሎ። ሕጂስ ምናልባት ዶ ከምዚታት፣ እቲ ወለዶ ኤርትራ ሓረግ እንዲ ኩልና ኣብ ሓደ ክስታይ ተጣመርና ስለ ዝኾናስ ምናልባት ምምሳል ክህልዎ ክእል እዩ ዝብል ሓሳብ እየ ክሓቶ ጸኒሐ። ካልእ እንታይ ትውስኸና ገሪ ሓወይ? ካልእ፣ እዛ ዓዲ ኣመጻጽኣ ዝምልከት ሰለስተ ሃይማኖት እያ ትውንን። ስፍሓት ኣሎ። ኣብ ኩሉ ዓይነት ታሪኻ ሰለስተ ሃይማኖት፣ ሃይማኖት ክርስትና እቲ ዝዓበየ እንዳ ማርያም ንህለካ፣ ምስልምናዊን መስጊድ ንህለካ፣ ከንሻዊን ኣብ ንህለካ ውርድ ኢላ ኣብ ታሕቲ ኣላ እዚኣ መረባዕ። ኣላ፣ ወሪኣ ኣለኹ። እዛ ዓዲ ሰለስተ ገዛ እዩ። ኣብ ርእሲ ሰለስተ ገዛ ምዃኑ ከዓ ሰለስተ ሃይማኖት ትውንን። ከምቲ ዝበልኩኻ፣ እንዳ ማርያም ኣሎ። ኣንተ ኣቐዲመ ነጊረካ ነይረ፣ ናብ ቤተክርስትያን ዊጥዊጥ ኣይበሃልን እዩ፣ ቤተክርስትያን ኣይሕለፍን እዩ ጸልማት። እወ። እዚ ባህልና እዩ። እወ። ዝጸናሓና ባህሊ እዩ። ትርጉሙን መንነቱን እኳ እሶም ፈልጥዎ ኾኑ፣ ግን ካብቲ ዝጸናሓና ናብ ቤተክርስትያን ዊጥ ተቢልካ ኢድካ ንኸስ እዩ። እወ። ሓጢኣት እዩ። እዋ። ሕጂ ቤተክርስትያን እንዳ ማርያም ኣብ ማእኸል ናልካ። እወ። ቤተክርስትያን፣ መስጊድ ናይ ሙስሊም ናይ ኣስላም በዚ ንህልካ ዝቐጠልያ ርእሱ ዝረኣየና ኣሎ። እወ፣ ንህለ፣ እወ። ቤተክርስትያን ከንሸኻ ትሕት ኢሉ መስቀል ዘለዎ ኣሎ፣ ኣብዚ ከዊልና ኣሎ፣ እዚ ኣብ ነጃው ኣሎ። ኣግራብ ከዊልና ኣሎ። እወ። ሰለስቲአን ጥቓን ጥቓን እየን ዘለዋ። ጥቓን ጥቓን እዩ። እወ። እዚ ዘምፅኦ ከዓ፣ እቲ ሕብረት እውን ሓደ እዩ። ብስምረት እዩ ዝኸይድ፣ ብፍቕሪ። ብስምረት። እቲ ንዕኦም ዝኸውን ኩሉ እቲ ዘማልኣሎም፣ እወ። ኣብ መርዓ ደው ኢሎም ምሳኻ ሕወሱ፣ ኣብ ውራይ ደው ኢሎም ምሳኻ ሕወሱ። እወ። ኩሉ ማሕበራዊ ህይወት ብሓንሳእ እዩ ዝማልእ። ሓጎሱን ሓዘኑን ብሓደ እዩ። ሓጎሱ ሓዘኑ ሓደ እዩ፣ ናይ ሰለስቲኦም። ኣዝዩ ደስ ዝብል። ዝፈላለየ ነገር የብሉን። በቃ። እወ፣ ብጣዕሚ፣ ብጣዕሚ። እወ። ፍቱዋት ተኸታተልቲ መደብና ገና ቀጻሊ እዩ። ከምዚ ትሪእዎ ዘለኹም፣ ኣብቲ ተወሊዱ ዝዓበየሉ ቦታ ደቁ ጽንዓ ኮይና ኢና እዚ መደብ እውን ንገብሮ ዘለና። ካብ ታሕቲ ጽልማ፣ ካብ ጎልጎል ጽልማ ደይብና ናብ መወዳእታ ናይ ጽልማ ማለት ገምገም ሰፍኣ ገጽና ኢና። ካልእ ቦታታት ዘሎ በዚ ደይብና በዚ ጎቦ እንታይ ትበሃል እቲኣ? ኣያ ኩሉ? ኣያ ኩሉ በሃል። እዚ ኸዓ ጎቦ ዓዲ በሃል ናይ ደቁ ጽንዓ። ጎቦ ዓዲ ኣያ ኩሉ እውን ብዝተኻእለ መጠን እንተ እንዳረሃጽናልና እንተ እንዳደኸምና ክንበጽሖ ኢና። ምኽንያቱ ኣብኡ ደይብና እቲ ናይ ጉሕጫ ከባቢታት እውን ክንድህስሶ ክንፍትን ኢና። እንታይ ዝበሃል ኣብ ጥቓ ዓዲ በጺሕካ ይትድሃከ እዩ። እወ። ስለዚ ኩሉ ክንድህስሶ ክንፍትን ኢና። ሰናይ ምክትታል። ዘለኩም ሃናጺ ርእይቶ፣ ነቐፌታ፣ ዝኾነ ኮመንት ተሊኩም ጸሓፉልና። ናብ ኩሉ ንክባጻሕ ከኣኒ ሳብስክራይብ ግበሩ፣ ሼር በልዎ ንኩሉ ክባጻሕ። ስለዚ መደብና ቅጽል ኣሎ። እንዲያሞ ሰዓቡኒ። ዝገርመካ እዩ፣ ኩሉ እዚ እወ። ሆየ፣ እቲያ ወፂኣ ኢና ሆየ ንውልዕ። ካብ ዝባን ምሽ? ርእሲ። እንታይ ይዛረብ ኣሎ? ኣብኣ ንንኣሽቱ ሆየ ሒዝና እንዲ መብራህቲ፣ እወ። እታ ዓበይቲ ሆየ ግን ኣብኡ ኢና ንውልዕ። ዓቢ እዩ ኸዓ። ወ፣ ሆየ ዓቢ፣ ግደፋና። ሆየ ግደፋና ሸውዓተ እሳራ ዝበሃል ኣሎ። እወ። ኣብኡ ወሊዕኻ ኢኻ ትወርድ። መን ቀዳማይ መን ካልኣይ ወፂኡ እንዳበልካ እዩ ሸው። ከይካ ሽዑ ተሰሪዕኻ ብደንቢ። እወዳደሩ እዮም ነይሮም። ወ፣ ክስቶ እዚ ናይ መን ሆዮ? ናይ መን ሆየ ነውሕ? ነውሕ፣ ናይ መን ሆየ ጽቡቕ? ከብድ። ናይ መን ሆየ ቀልጢፋ ወዲኣ? ከብድ ከኣ። ናይ መን ሆየ ከብድ? ተሰሪዑ ክወርድ ከሎ ሽዑ ምሸት ዘለዎ ግርማ ግርማ፣ መርአየ። ግርማ ጽባቐ ኣለዎ። ሽዑ ኣበይ ጓይላ ትጻወት ሽዑ ለይቲ? ብራቮ። ማእከል ዓዲ ኣለዎ ድዩ ጓይላ እዚኣ ምስ ምጽዋት? መጻና ትኽ ኢልና ትሪኣ ኣለኻ ተረት ተረት። እዋ። ህድሞ ትሪኣ ኣለኻ ዶ? እዋ። በታ ህድሞ ጽግዕ ኢልና ክንወርድ ከለና ኣዋልድ ኣብኣ ጽበያና። ኮበሮ ሒዘን። ኣዋልድ ኣብቲ እግሪ ኮይነን ጸኒሐን ጽበያና። እዋ። ሕጂ ብኣ ኮይነን ደርፊ ኣሎ። ሃንሰ መስቀለይ። መርሖታዮም ኳኳ ዳሕረወቶም ከምራኻት ትበሃል። እዋ። ኣይተላምዶ መደረ በሎም ብዳንዴረ እዋ። እንዳበላ እንዳደረፋ እዋ። ኣብኡ ቅበላኻ ካብኡ ምሳኻ ኸዳ። ሆየና ሆየ፣ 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 ደበለ፣ ሽዑ ሆየ፣ ተኣኪቡ እቲ ተረፍ ዕንጨይቲ ይብሉ ለይቲ መጋርያ። በዚኣ እዛ ዓዲ ዝዘራ። እዋ። ስጋዕ እንዳ ማርያም ዜርካ ኣብ እንዳ ማርያም ቀጽሪ ኣሎ ኣብቲ ዳዕሮ ዘለዎ። እዋ። ኣብኡ ሆየ ኩሉ ይቕመጥ። ጓይላ ትከል። ትከል፣ ጓይላ ሃልል፣ ንህር ሃልል። እሱ ተተወዳእካ ሽዑ፣ እዚ ኩሉ ሰራው ትርኢ ኣለኻ ሽዑ ከም ድላይካ እዩ ነይሩ ሰራው ምቑራጽ። ትቁጥቁጦ። ሰራው ኣብ ነፍሲ ወከፍ ገዛ ጸንሓካ፣ ኢልካ ወሲድካ ከተንድዶ። ዝዛረብ የለን። ጎርዞ ጒላ ሕጊ ብሉ። ናይ ዓሚ፣ ናይ እዋ። ዓመት መብጽዓ እዩ። በቃ፣ ጎርዞ ጒላ ሕጊ ብሉን፣ ብጣዕሚ። እናገበረ ቃልቃል እናበለ ሙሉ ለይቲ ወጋሕ ብላ ጓይላ። ብጣዕሚ፣ ብጣዕሚ። እቲ ዝነበረ ፍቕሪ። እዚ እንዳ ኣምታቴስ ኢለካ ዓንተ ወይ። እዚኣ ገዳም ኣብነ ታቴስ እያ፣ እዚኣ ኸዓ ገዳም ናይ መን እያ? እዚኣ ኸዓ ገዳም ኣርባዕተ እንስሳ እያ። እዚኣ ማይ ንመን እያ ትዕድል? እዚኣ ንዓዲ፣ ባስ? ንዓዲ። ሙሉእ ዓዲ ትዕድል? ሙሉእ ካበይ ዓዲ። ተምጽእ ኸስ? እዚ ካብ ታሕቲ፣ ታሕቲ ዓሚቑ። ኣሎ፣ ዓሚቑ ኣሎ፣ ሶላር። ቢንቶ ኣሎ። ሶላር ሶላር፣ ኣሎ። እዋ፣ እዋ፣ ካብ ሶላር መጽእ። ብጣዕሚ ጽቡቕ። ፍቕርኹም በር ማሪኹኒ፣ ከምዛ በረድ ኣንቲኹኒ፣ ብመገሻ ዘገሸኒ፣ መሳኽሎ ዝሕሸኒ። ቴዲ በል፣ እታ ዓንተ ወይ ብክፋል ኣብ መንጎ ዕዳጋ ሕና ትረኣየና ዘላ ዓዲ፣ እዋ። እዚኣ ዓዲ በሊሕ እያ። ዓዲ በሊሕ ኣርዑት ንዘቁዝና ፊት ንፊት እያ። እዋ። ዓዲ በሊሕ ገምገም ሰፍኣ ዓዲ ናህባይ እንድያ፣ እታ መጠረሻ ሰፍኣ እዋ። ርእሲ ጽልማ ዓዲ ናህባይን ጣላን እያ። እዋ። እዚኣ ኸዓ መወዳእታ ጽልማ ድማ ዓዲ በሊሕን ደቁዝናዓን እያ። መወዳእታ ናይ ጽልማ። እዋ። እዚኣ ዓዲ በሊሕ ትበሃል። ዓዲ በሊሕ ዓዲ ከንቲባ ክፍለጽየን፣ ከንቲባ ክፍለጽየን፣ ወዲ ገብርሄር ትበሃል ነይሩ። ኣብዚ በዓል 10 ጸማድ ብዕራይ እዩ ነይሩ፣ በዓል ሓደ ዓጥሪ እዩ ነይሩ። ከንቲባ ክፍለጽየን ኣይትሙትኒ ኣብ ማይ ኣልቦ ጥሪት ክርኢ ምስ ከደ መስቀል በሪቑ እዩ ጥሪት ክርኢ ከይዱ። ላፋ ላፋ እናጨነመ ከይዱ ዓሶ ጠረግ ኣቢላቶ ኣብ ማይ ኣልቦ። እዋ። ናብ ጓል ሓፍቱ ምስ ከደ ኣሓ ክርኢ። እዋ። ዳሕራይ ኣቦይ ባሻ ደበሳይ ዝበሃል ወዱ ነይሩ። ኣቦኻ ተወፂዑ ንዓ ምፃእ ኢላቶ፣ ሰብ ሒዙ፣ ዝዓዲ በሊሕ ሰብ ኣይነበሮም፣ ውሕድ ዓዲ ነይሩ ሽዑ፣ ሰብ ሒዙ ማይ ኣልቦ ከይዱ፣ ሬሳ ኣቦኡ ፅዒኑ እናመፀ ከሎ፣ ፈለስቲ ናይ ኣቡነ እንድርያስ ኣብ ዓምበራ ፀኒሖም፣ ከንቲባ ክፍለፅዮን ደኣ ዓሪፉስ ኣብዞም ቀብሪ ኢና ኢሎም ጠጠው ብሉ። ደሓር ኣቦይ ባሻ ደበሳይ እንዳርዳእኹ ክኸይድ ቅድሜኹም ኢልዎም፣ እንዳርድኣ ይሓልፍ ነይሩ። ደሓር ምስ ሓለፈ ጠጠው ኣቢሎሞም ርእይዎም። ምልስ ኢሉ፣ "ዋይ ሂዳ ተኾንኩም?" ኢልዎም፣ "ኣብዚ ክንቀብሮ።" "ዋ፣ ድያ ዓረፈ? መዓስ ዓሪፉ? ድያ ኣብታ ንእዱ ከብፅሖ ኢለ እየ እምበር መዓስ ዓሪፉ?" ይብሎም እቶም ፈለስቲ። "ዓረፈን ወይ ዓረፈን፣ ኪድ በል" ኢሎሞ መፅኡ። መፅኡ ኣብዚኣ የእትዋ ኣቢሉ ኣብዛ ዓዲ በሊሕ ኣንስቲ ደቁን ኣንስቲ ኣሕዋቱን ስድራ ቤቱን ኣቂሰናሉ፣ ምስ በኸያሉ መቓብር ደቁ ዝነዓ እዩ። ኣብ ደቁ ዝነዓ መፂኡ ይቕበር። ኣይ፣ እንታይ ኮይኑ ግን ከይዓረፈ ከሎ፣ ዓሪፉ ከሎ ይዓረፈ? ከብፅሖ ሰደደ ዓዱ። ኣብ ስድራ ቤቱ ከብፅሖ ሰደደ፣ ጥበብ እዩ። ዳሕራይ ኣብዛ ደቁ ዝነዓ ቀበር ከሎ፣ እታ ዓንተወይ ሓው ደለም ደልኩኻ፣ እንታይ ኢሉ ልቅሰሉ? ጥሕሻ፣ ከመዓልካ ጥሕሻ ኢልዎ። እታ ወዲ ገብርሄት ከመዓልካ ጥሕሻ፣ ወዲ ወልደ ገርግሽ ከመዓልካ ጥሕሻ። ኣታ ጎይታ በዓል ኣርብዓ በላይ ኒኻ፣ ካብ በዓል ኣርብዓ ማሕረሻ። መጸትካ ነዛ ዓለም ዓሻ። ትማሊ ከንቲባ ነርካስ ሎሚ መዓልቲ ሬሳ ኢልዎ። ኢሉ ኣልቂስሉ፣ ኣበይ ከንቲባ ክፍለጽዮን ንብለካ። እዛ ዓዲ በሊሕ ትበሃል ዓዲ ውሕድ ኢላ እያ። እዚ ትጠቕሶ ዘለኻ ክሳብ ኣንጸላ ናይ ሰፋቆ ቁሩብ እቶም ኣባላትና፣ ኣባላት ህድሞና ነባሪት መጺኦሞ ነይሮም እዮም። ኣብ ቀጻሊ ግን እዚ ትብሎ ዘለኻ ናይ ሰፋ ብዕምቆት ክንድህስሶ ምዃንና ቃል ንኣቱ ኣለና። ምኽንያቱ ኣዝዩ ታሪኻዊ ቦታታት እዩ፣ ኣዝዩ ብባህላዊ ሸነኻቱ እውን ኣዝዩ ዓቢ ቦታታት ስለ ዝኾነ ንዕኡ እውን ክንጠቕሶ ኢና። ሕጂ ናብዚ ናይ ንብሎ ዘለና ናይ ናበይና? ንጨዓት፣ ጨዓት። ንጨዓት ኢና። ንጨዓት ኣቢልና፣ ያ ኩሉ ጎዳዕ እንዲያሞ ኣቢልና ክንከይድና። እሺ፣ እንዲያሞ በል። እዚ መደበሲና እዩ፣ እዚ ናይ ድሕሪ ቀብሪ። ኣበይ ነይታ? እዚኣ ናይ ደብስኩም። ኣብረሀት ኣብረሀት ሸንተበላ ተበሬ ኣበይ ኣበይ ትነብሪ እዚ ኩላ ዘበኔ ኣነስ ሕማን ስኢነ ዓደይ ነዮ ዓደይ ነዮ ውነይ ማነየ ቤተይ ነዮ ገዛይ ነዮ ውነይ ማነየ። ፍቕርኹም በር ማሪኹኒ ከምዛ በረድ ኣትኩኒ ብመገሻ ዘገሸኒ መሳ ኩሎ ዝሕሸኒ። ሃየ። ኣሎ፣ ኣሎ፣ ገዛ ሕጂ ዝዓዲ። ደሓን ዶ? በየናይ እታ መንገዲ ደ? ኣበይ ማለኸ? ትድይባ ዲና እዚኣ ከመይ? ደሓን? ኣያ ኩሉ። ኣባይ በለን፣ እ? ትድይባ ኣይድየን? በጃ ንወፅእ። በዛ ክሳድ። እታ ናይ ጉሕጫ እንድያ። ኖ፣ ኖ፣ በዛ ጤር እዚኣ ኣይኮንና። በዚኣ እታ ናይ ጉሕጫ መንገዲ ገርና፣ ብንያ ክንወፃ ኢና። ብንያ ክንወፅእ። እወ። መንገዲ በታ ክሳድ ናይ እወ። ተጠው እዩ። ምዝባን ሓይሊ ኢና። እወ፣ እወ፣ እወ። ሕጂ በዚኣ በቲኽና ክንከይድ። ማና ሃገር ማና። እወ። እዚኣ ኣለኻ። ዋ፣ ክንደይ ኢና፣ ክንደይ ኢና ደቂ ተኽላ ጥሒና። በዚኣ ድያ እሞ በዚኣ? ኣደቀ ተኽላ ሃንደና ጥሒና። ተኸታተልቲ ረእይዋ እዛ ዓቐበት። ኣቦ ሸመላ። ዓንደላ። ክትስእላ ተኽኢላ ኣያ ኩሉ ዝበሃል ጎቦ ኢና ንኸይድ ዘለና። ልክዕ ሕጂ 20 ጎደል ንሰዓት 2 ቀትሪ ማለት እዩ። ፀሓይ እዩ፣ ፀሓይ ጾም 40። ኣካላና እዩ። ተበጊስና ኣካላና እዩ። ናይ ዝበሃል ዘሎ ከባቢታት ብምሉኡ ክንስእሎ ክንፍትና ክንሪኦ ኢና። ኣብኡ ከይደየብካ ስለ ዘይኮነ እዛ ዓቐብ ትሪእዎ ኣለኹም፣ ግን ክንፍትነሉ ኢና፣ ክንወፅኦ ክንፍትን ኢና። እንዲያው ሰዓቡ ሰዓት 00 ኢሉ ኣበጊስዋ ኣሎ። 8 ካልኢት ድሮ ረጊፃ ኣላ። ንኺድ። ሰላም ኣቦ፣ ከመይ ውዒልኩም ከ? ደሓን ዶ ውዒልኩም? ናበሉ። ሳላ ኣሕዋትና ዝኾንኩም ኣይንጠራጠር ኣይንብል። ሕጉስ ንዘርእየናኩም። እወ። ዓቢ ጸጋ እኮ እዩ። ብጣዕሚ፣ እወ። ዓቢ ጸጋ። ባባሸ። ሓውኻ ከም ዝኽዛቕር ከሎ ወድኻ። እወ። ቀደም እዚ ውሊዕ ተሸፈነ ዶ ነይሩ ዓበይቲ ግራብ? ጭሕሚ ዘለዎ ውሊዕ ነይሩ። ቀደም? ከምዚ ጭሕሚ? ከምዚ ሰባ ኮይኑ ዘይፈልጥ? እወ። ክንዲ ዝኸውን ኣብ ቤትና ዝገበረ ጭሕሚ ዘፍዘፍ ይብል፣ እወ። በቃ። እወ። ከምዚ ዝኾነ 77 ርእይዎ። እወ። 77? እወ። ነቒጹ ኩሉ። እንታይ ደርቂ ነይሩ ማለት ሽዑ? እወ፣ ደርቂ ኮይኑ። እወ። ሳዕሪ ካብ ወጻኢ ክመጽእ እዩ፣ ምራይ በቁል ሓዋር ተባሂሉ ነይሩ እዩ። በቃ እንታይ ኮይኑ ማለት? ጸሓይ ኮይኑ፣ ጸሓይ ኮይኑ። ብሰንኪ ደርቂ። ብሰንኪ ደርቂ። ቀደም ከመይ ነይሩ? ሕጂ እቲ ኣግራቡሲ ዓበይቲ ነይሩ? እዚ ጭሕሚ በቃ። ጭሕሚ ድዩ ከምዚ ግመ? እወ። ናይ ክልተ ከረምቲ ዝኾነ፣ እወ። እዚ ዝኾን ጠልጠል ዝብል። እወ። ካብ ኮላ ጓሶት ኣብዚ ጭሕሚ ትገብሮ። እወ፣ ጻወቱ። ዘፍዘፍ ይብል ነይሩ። እወ። እወ። ካብዚ ተሰረቕካ፣ ነዊሕ ተሰረቕካ ኣውሊዕ ይተኣምር። እወ። ሓራም እዩ ንነብስኻ። ንዕንጨይቲ ጌጋይ። ሓራም ከዓ የርኢ ነይሩ እዩ ኣምላኽ። እወ፣ ንማዕጠናልካስ የለን። የለን። ኣይ፣ ክልክል እዩ። ዘርዓ ኣይሕልዎን እዩ። ንነዊት ንዕርፊ ግን ዝግድን። ቆልዑ በትሪ ቆልዑ ክንፃወተሉ ይጎዩና ዓበይቲ ከምዚታት እዩ ነይሩ። እወ። 77 ኩሉ ምስ መተ እንታይ ንግበሮ? ንማቐሎ። ነቒጹ በቃ። እወ። ቆሪጽና፣ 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 ቆሪጽና። ኣኪብናዮ። እወ። ብጉጅለ ጌርና እዚኣ ንሓደ፣ እዚኣ ንኽልተ፣ እዚኣ ንኽልተ እናበልና የእቲናዮ። እወ። እቲ ዝተረፈ ድማ ሕጂ ንህልካ ገረብ ኮይኑ። ሕጂ ጨብጪቢ እዚ ናቱ ተረፊ። ንኣሽቱ ዝነበረ፣ ገለ ዝነበረ ከምኡታት እዩ። ሞይቱ እንድዩ ስዳ። እወ፣ ሕጂ ኸዓ እቲ ባህሊ ከም ቀደሙ እዩ፣ ኣይቅረብን እዩ። ገረብ ኣይቁረጽን። ኩሉ እዩ፣ ካብዚ ሒዝካ እዩ። ኩላ እንድያ። ሕሉም። እንታይ ይበሃል እዚ ቦታ እዚ ሽሙ? ሕሉም? ሕሉም ይበሃል። ሕሉም። እወ። ሕሉም ከኣ ትበሃል ኣላ ኣብ ዓድና ቦታ ከምኡ። እወ። እወ፣ ሕሉም ስ መጸውዒ ናይ ዓሚቕ ቦታ እዩ ዝበዝሕ ግዜ። እወ። ከምዚ ሕሉም፣ እና ብኣና ከኣ እንታይ ንብሎ? ሕሉም ማለት ሕሩም ነገራት እዩ በዚ ዓዲ። እወ። ኣብ ሕሉም ከይድካ ገረብ ኣይትቆርጽን። ሕሉም ዓሚቕ ማለት ኒ ብሓፈሻ። እወ። ሩባ ዓሚቕ ማለት ሕሉም ማለት። ሕጂ እዚ ንሄልካ፣ ሕጂ ድማ ኩላህና ከምዚ ጌርካ ኪድ ስጋዕ ዝባን ሓይሊ ስጋዕ ጸንዕቶ፣ እወ። ኣውሊዕ ድቀርብ የለን። ብነብሱ ተኸልኪሉ እዩ ብሰብ። እወ። እዛ ኣያ ኩሉ ናይ ደቂ ጽንዓ ድያ? ናይ ጽንዕቶን ናይ ጽንዕቶን ናይ ደቂ ተኽላን እያ። እወ፣ እሳ እውን ኣውሊዕ ኣለዋ። እወ፣ እሳማ ሕጂ ሓድሽ እዩ ናታ። ሓድሽ። ቦቦታት ጠፊኡ፣ ጠፊኡ፣ ጠፊኡ ነይሩ እንድዩ። እወ። ሕጂ ካልእ ገረብ ዘይብላ ኣውሊዕ ግጥም። እቲ መሬት ሲ ባዕሉ ኣውሊዕ ድፈጥር። ኣውሊዕ ድፈጥር፣ እወ። እወ። እ? ትድይብዋ ዶ ኩሉ ግዜ? በለስ እንድያ ፈርያ ትኸርም ዘላ በለስ ኣይ ኮይና። ስጋብ ዝባን? ትድይብዋ ኢኹም? ነቶም ዓዲ ጥራይ እያ። ይዘርዑና እዮም ሰባት ከይድና። እወ፣ ዘርዓ ኣለዎ፣ እወ። ዘርዓ ኣለዎ። ንሃና እውን መፂኡ ኣሎ፣ እቲ በለስ ኣብዚ በፂሑ። ቀሪቡ ዶ? እ? በለስ ዝራዓይ? ሚያ እንዲ ተረኺብዎ። እወ፣ በለስ፣ እወ። ቀደም ኣይነበረን። እወ። ዋላ በለስ እውን ኣይነበረናን፣ ነብዕሩና በለስ ንብላዕ ኣይነበርናን። ደይ ብጨራሩ እዩ ዝመጽእ። እዚ ትሪኦ ኣለኻ፣ እዚ ኩሉ እዚ በለስ ኣይሕልፍን፣ እዚ ዋይሶ። እወ፣ ንህለ ሪኦ ኣለኹ፣ እዚ ኩሉ እናሓሰር። ናይ ድኹዒ ኮይኑ ናይ ተሓሰር። እወ። ሕጂ ኣብዚ ወፍሩ፣ እዛ ዝባን እዚኣ ከዓ ገዳም እያ፣ እዛ ጠልቃዕ እዚኣ። ዓይነት። እዛ ኦት እያ። ገዳም እንታይ ትበሃል? እንዳ ኣቡነ ስምዖን ትበሃል። ኣላታ ቤተክርስትያን? ጎዳዕ። ቦታ ኣለዎ፣ መስቀል ኣለዎ። ዋ፣ ክንደይ ወስደልካ እዚ ክድይቦ? ተደሞ 25 ደቂቕ። ነታ ጎቦ ዶ? እወ፣ ስጋዕ ዝባን። ዋ፣ ጎቦ ደኣ ሰዓትን ርብዕን ክትወስድ እዩ። ብንዮ። ብንዮ፣ ሰዓትን ርብዕን ክወስደልና እዩ መንገዲ? ዓቐብ እንዳ። ተሪር ኢኻ? በቲ መደየቢ እስኩ ዝሓን እዩ። የታ ገሬ? እዚኣ እታ ዓቐብ እዚኣ ክንደይ ክትወስደልና? እንታይ ለሎ መንገዲ ምስ ወዲ ዓዲ እንድዩ። ከምዚ ባእሽ ዝብልዎ ዘለዉ ብጉሕጫዓ ክንሪኣ ኢና እምበር። ሰዓትን ርብዕን በርካ ኮይኑ ይኸይድ እዩ። ዋዕ ዋዕ። ኦይ፣ እሞ ጽባሕ ኢና ክንምለስ። ኣባ ቀሺ በቃ እሞ ንፍትና ኢና ዘለና፣ ዝባን ዝባን። እዋ። ደብተር እየን ወርካ እዚአን። እዋ። ኣትያ ትረኽቡ። ሓራይ በሉ፣ መርቑና በሉ ባእሺ። መሐጎሲና ዓዲ ግበረልና። መርቑና። ንጉስና ቁመልና። ኣሜን። ሰላም ሃበና። ኣሜን። ብጣዕሚ ኢና። ከይዱ፣ ከይዱ። ከድና በሉ ባእሺ። ኤውሮጳ ከይድና፣ ኤውሮጳ ከይድና። ሓራይ፣ እዚኣ ከይድና። ሓራይ። ሓራይ ባእሺ። የቐንየልና። ኣሜን፣ ኣሜን። ዳማ ሕጂ፣ ገዲ። እዋ። ተበገስ። ንብገስ ኣለና። ኮዘይ፣ ኮዘይ። ጽበየካ ኣሎ ጎቦ። ሰሓብ፣ ሰሓብ፣ ኒያም ንኺድ። እዚኣ ጥርጥር እያ ደሊ። ዝባን ጎዳዕ። ዝባን ጎዳዕ ኣይትገዳዕ እዩ፣ ንኺድ። ፍቱዋት ተኸታተልቲ፣ ምሳና ኣለኹም፣ ትስዕቡና ኣለኹም ዶ? ብቐዳማይ እንዳ ኣማኑኤል ዝበሃል እናኸድና ነርና ኢለካ ምሽ? ንዓ ደይብና ኣዝዩ ተሪር ጎቦ እዩ። እዚ ኸዓ ካብኡ ቀደም ጽርግያ እዩ ነይሩ እዚ። ጽርግያ እዩ ነይሩ እዚ ቀደም። መኪና ካብ ኣስመራ ተኺላ በዚ ገራ፣ በዚ ገራ፣ ብገብረ ከፈለት ብጣላ፣ በዚ ገራ መንፈራ ትኸይድ ነይራ። ቀደም። በዚኣ ናልካ። ከርከሰ፣ ከርከስ። ንኸይድ ባ። ዓዲ መጎስ ነርካ። ኩዚ ኢሉ ፊትና። ዋላ መወፃኢ ኣይተቆርጽና ኣብዚ? የለን። እዚ እሞ ዘይሕሰብ እዩ። ኣብ እግሪ እግሪ እውን ተሃሰስ ኣለዎ። ስማዕ እንዶ፣ ፎርሳ ቴዲ፣ ፎርሳ። ያው። ያሞ። ጆኹም፣ ጆኻ ድበለ ንበጽሕ። ቴስት። ሽዱሽተ ዞባና ትሽዓተ ብሄርና ኣቤት ተዓዲላ ሓደ ዝባግና ኣቤት ተዓዲላ ኤርትራ ሃገርና። ሽዱሽተ ዞባና ትሽዓተ ብሄርና። ተወዲኣ። ሓደ ዝባግና። ጎዳዕ ተወዲኣ። እያ ኩሉ ተሪፋ። ሓደ ዝልብና። ኣቤት ተዓዲላ። ጎዳዕ። ኤሪትራ እንዳውዲኣ ኮይና ተሪፋ። ኤሪትራ ሃገርና። ኤሪትራ ሃገርና። ጫት ሳላ። ጫተ፣ ጫተ፣ ጫተ። ብዓቐበት ክንበር ድኻም ሞይተ። ብዓቐበት ክንበር ዳንጋይ ሞይተ፣ እቲ ጫተ። ንኺድ። ፎርሳ። ጓል ኤረ ቀጭን ሓቂ ዓይኒ ማይ ይገብር ኣለኹ ክትኮኒ ሒማይ። ሓለፋ ፍቕሪ ሓለፋ ኣለዎ ኣቤት ቁንጅና ኣቤት ተውህቦ። ጆኻ። ወታዳ ብኣጆኻ እያ ትውፃእ። ኣየ ኩላ ላኽዚል እያ እሞ። ደም፣ ሀ? ኣየ ኩላ ሓፃር እያ እምበር። እዚኣ ትነውሕ ዓቐብ። ዋዕ። ዋ። እታ ትውዳእ ደኣ ፍርቂ በፂሕና። ነዚ እኮ እዮም ጎልጎል እዩ ድብሉኻ ዘለዉ። ጎቦ ከይረኸብካ ቁልቁል ናይ ውረድ ኢልዎ። እ? ጎቦ ከይረኸብካ ቁልቁል ናይ ውረድ። መፍለሲካ ደኣ ኣድጊ ሕረድ። ኣታ ወዲ ሰብ እንታይ ዓቢ ዘይብሉ ዘመድ ኢልዎ። ሰብ ብደይ ዘመድ ዋላ ሓንቲ ይከውን እዩ። ዋ። ቴዲ፣ ኣጆኻ፣ ንኹሉ መዓልቲ ኣለዎ። ዝርጉድ መሬት ለምለም ኢሉ፣ ጸም ኣርባዕተ ዕምብብ ከም ኣርጉዲ። ሓቂ እኮ እዩ። ዋ። ንዓ በዓል ካሜራ። ዳሞ ቴዲ። ኣለኻ ዶ? ሄላ ትንፋስ ብዓቅቦ። ወፂናዮ። ዓቅቦ ትንፋስ። ቴዲ፣ ትሪኦ ኣለኻ በል። ዋ። ጽልማ ኮነ ሰፋ ተቐቂልካ በዚ። ሰፋ እስከ። ሄልጋ ባምቦቆ ጋህ ኢል ጽርግያ። ባምቦቆ እያ በዚያ። ትሪኦ ኣለኻ ጽርግያ? ጎልጎል ባይታ በዚ። ትሪኦ ኣለኻ ጽርግያ ባምቦቆ? ጎልጎል እዩ። ዋ። ዋ፣ ንህለት። ተቐይድና ሄልጋ ጋህ ኢሉ። እታ መውረዲ እታ ብቐዳማይ እታ በለዛ። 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 ኣብዚኣ ኾንካ ኩላ ትርአ። በለዛ ወይ ናብዚ ኸዓ ሰኩም ትበሃል ኣላ። እግሪ ሰኩም እያ እታ ጽርግያ ሕጂ ናብዚ። እ? ግልባጥ ዓዲ ገብራይ ድዩ? ግምጣልዎ። ግምጣል ዓዲ ገብራይ። ልክዕ 20 ደቂቕ ደይብና መጺና። እታ ገዲፍናያ ዝመጻና መኪናና ሳበይ ኣላ ሬዋ እስኪ። እ? ዓቐብያ እምበር እኳ ሓንቲ የብላን እታ ጎልጎል። ዓቐብያ። ኣሽሙ ኮይና። ቀሪብና ድና? ቴዲ ቀሪብካ። ኣይትውዳእና እዛ ዓቐበት። ቀሪብና፣ ቀሪብና። ኣጆኻ። ዘማታ። ኣጆኻ። ዋ፣ ካሜራማን የንበልብል ዘሎ። ካሜራማን እኮ የንበልብል እዩ ዘሎ። መወዳእትኡ ክንሪኦ ኢና እምበር የንበልብል እዩ። እዚ ብቕድመይ ዘሎ ካሜራማን እኮ ደሓን ኣብ እምባ መጠራ ደሓን ኣይንዛረብን። እዚ ሓይሊ ሕጂ ሲ ካበይ ይምፅዎ? ብቐዳማይ ዝነበረ እምባ መጠራ ዝደየብናሉ ደሓን 45 ደቂቕ ኢና ኮፍ ኢልና ተጸቢና። ምኻል ሲኑ። ሕጂ ኸዓ ዋ፣ ኣይረኻብነካ ኣይክእልን እየ። እዚ ካይዳ እዚ እሱ እንደ ድብለካ ዘለኹ። ደመና ይመስለኒ ዘረባኻ። ክፍተሽ ኣለዎ። ዋ፣ ዋ፣ ዋ። ክፍተሽ ኣለዎ። ጠቕላላ እዚ ሓይሊ እዚ ካበይ መፂኡ? ገረ ናብ ሓቂ እኮ። ብቐዳማይ እምባ መጠራ ደይብና። ዋ። ዝባን። ዋዕ። በጃኻ ንገሮ ባዕልኻ። ኣረ። እዋ፣ እንታይ ደኣ፣ እንታይ ደኣ ኣብ ቅድሚ ኣምላኽ? ብፍዑኽ፣ ብፍዑኽ። ብፍዑኽ ኣብ ቅድሚ ኣምላኽ እብለካ ኣለኹ። ዋ። ጾም እያ እብለካ ኣለኹ። ሕጂ ግን ካበይ ይምፅዎ መሪሕናስ? ከይዱ ከይኣከስ መሪሑ ስእለና ኸኣ ኣሎ። ዋ። እዚኣ ላይ ወሰኒ መሲሉ ሸበና ኣሎ፣ ሸበና። ገሪምና። ገሪምና መቸም። ገሪምና። መዓልትኻ እያ ደሓን ሎ መዓልቲ። ኩሉ መዓልቲ ኣለዎ ኢልዎ ዘራፋይ። እዚ ድሕሪት ዘለኸ? እዋ። ድጎይ ነበረ እዩ። እዋ። እዋ፣ ተጋላቢጥና። ፍተሽ። ተጋላቢጥና እንዲ። ዋይ። በላሓን። ፍተሽ ኣለዎም እዚኦም ዓሚቑካ። እ? ኣንቱም ሰባት። ንቆልዓ ክብላ በልዓ ኢሎሞ። ናይ ብሓቂ ሃብታም መሬት እዩ ዘሎ። በለስ ከም ትፈልጦ ኣብ ውሑድ ከባቢታት እንዲ ዝፍለጥ፣ ሕጂ ግን ኣብ ዝኸድካዮ ኣብ ጎቦ ኣብ ሩባ በለስ ዝጸንሓካ ኣብ ኩሉ ስንጭሮ ምዝ ኣውሊዕ ስረ እሞ ምዝ ውሊዕ ክጸንሓ ኢልካስ ኣይትጽበይን ኢኻ ግን ገና ሕጂ ጀሚሩ ኣሎ። እሳ ኣብ ኣፍካ ተንክፋ። መልሓስካ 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 ነታ ማያ መልሓስካ። ሽኮራዊ ዶ? ንኢሳ እምበርዋ። ንኢሳ እምበርዋ። ሕጂ ንህቢ መብዛሕትኡ ግዜ ነዚኣ ደሊ እዩ ዕምባባ። ነዚኣ ደሊ። ዕምባባ በለስ ዝበሃል ለካ ሓቂ እዩ። ዕምባባ በለስ ውፈርሞ ወደሓን ተመለስ። ኣየ ዘረባ። በሃል ከሎ ማለት። ዕምበባ በለስ ውፈርሞ ደሓን ተመለስ። በልዓው ክወፁ ከሎ ኸይነ ንዓዲ ሕሙኡ። ዕምበባ ሰቲ ውፈርሞ ተገዘም ከብቲ። ተገዘም ከብቲ ድዩ? እዋ። ዕምባባ ሰቲ ውፈርሞ ተገዘም ከብቲ። በሃል ነይሩ ቀደም። ዕምባባ በለስ ውፈርሞ ደሓን ተመለስ። ክኸይድ ከሎ ንዓዲ ሕሙኡ ሰበይቲ መርዓት ከምፅእ። ገሬ ሓወይ፣ እዛ ናይ ዕምባባ በለስ ንእግረ መንገድና ርኢኻያ ኣለኻ። መብዛሕትኡ ግዜ ቆልዑ ከለና በለስ ከምዚ ጌርና ዕምባባ ነዛ ምፅምፀ፣ ዕምባባ ምፅምፀ ናይ በለስ ኢና ንብላ። ከምዚኣ ጌርና ክነእቱ ከለና ንህቢ ነኽሰና፣ ኣብኣ ፀንሕ። ኣብኣ ክምገብ ምስ ፀንሐ ይነኽሰና። እና ኸዓ ዕምባባ ምፀምፀ እንታይ ንፈልጣ መስለካ? ናይ ኮካዕዳ ኸ? ናይ ዕረ። ናይ ዕረ ኮካዕዳ ማለት እዩ። ገፍ ነብሎ ምሽ? ጀበበበብ እዚኣ። እዚኣ። እንታይ ኣለኻ? እዚኣ። ከይፈረየት ከላ? ከምዚ ጌርካ እንድሕር ሃሪምካዮ፣ እዋ። ልክዕ ከምዚ። ቆልዓ ኣሸንዳ ዓምቢብና ንፈርና ኣለና እኮ ከምዚ። ሕጂ እዚኣ እንድሕር ከምዚኣ ጌርካያ ንህቢ ፀንሐካ እዩ። ሕጂ ግን የለን። ኣይነኽሰካ በል። ኣታ ከይመፅእ። ቅንጥባ ኢኻ። ንብረቱ። ማይ እያ ረእያ፣ እታ ማይ ረእያ፣ ኣኸላ ፅንሕ። ስለዚ ንዓ እዩ ዝቀዳደመላ ንህቢ። ንዓ ኣምፂኻ ኣኒ ንዓና ምግበና። ንዓና ምግበና ማለት እዩ። ሰሪሕና መስሪሕን ንዓና ምግበና። እዚ ኩሉ ሃፍታም እዩ መሬት ትርኢ ኣለኻ፣ በውሊዕ፣ ብበለስ፣ ብሰራው፣ ብክሊዓው፣ በርጉዲ። ወየ ንህቢ እንታይ ሓንቲ ደርፊ ኣላ፣ ወየ ንህቢ ካባና ጎሪሑ፣ እ? ኣስኪርና ሜስ ኮይኑ ጸኒሑ ትብል ጽብቕቲ ግጥሚ። ንፈልጣ ግጥሚ እዚኣ። እዋ፣ ናይ ወትካ ካባና ጎሪሑ እዩ፣ ካባና በሊሑ። ናይ ወትካ እያ መስለኒ። ካባና በሊሑ እያ ትኸውን። ወየ ንህቢ ካባና ጎሪሑ ኣስኪርና ሜስ ኮይኑ ጸኒሑ። ዋ፣ ረእይዎ ሕጂ ሕሊፍካ ሰኣሎ በጃኻ። እዚ ሙሉእ ጎላጉል ጽልማ ኣብ ዝኾንካ ሕጂ። ኣይ፣ ዝኹሉ መጻኒ ርኢ ኣለኻ ኣሎ። ኣዋ። ብጣዕሚ። እወ። እንዲያም በሉ። ነይሩ፣ ቀውዒ ምስ ኮነ፣ ቀውዒ ነይሩ፣ ሓጋይ ምስ ኮነ፣ ሰለስተ ግዜ ድረብ ዓመት እዩ እዚ። ክቡራት ተዓዘብትና፣ ሕጂ እታ ሓንቲ ደረጃ ወዲእና ኣለና። ሕጂ ናብቲ ኸይድና፣ ኣብቲ ስግር ዘሎ ኸይድና፣ ነዊሕ እዩ ንሪኦ ዘለና ብቐረባ መስል። ካብኡ ሽዑ ንላዕሊ ናብዚ እትሪእዎ ዘለኹም ጎቦ ናብኡ ክንድይብ ኢና ማለት እዩ። ኣብኡ ምስ በጻሕና ክንስእሎ ዲና፣ ክንድቅስ ዲና ኣብኡ፣ ከመይ ይኸውን? ደሓን። እዝግሄር ዋንኡ። መርሓና እዩ። እዝግሄር ዋንኡ፣ እዝግሄር ዋንኡ ደይ ንብል። እሳን ወዳን ኣለዉ እንዲዮም። እንዲያ መገሪ፣ ሕጂ ጎልጎል እያ። እዚኣ ሕጂ ጎልጎል እያ። ካብዚኣ ስጋዕ እታ ዝባን ናይ ዝባን ሓይሊ፣ እታ ትረኣየና ኣላ ሁጀት ናይ ዝባን ሓይሊ፣ ስጋዕ ኣብኣ ጎልጎል እያ። መኪና ትኸዶ ነበረት መገዲ እዚ። ነንደ ሰብሲ መኪና ትኸዶ ነይራ። ወዚ። በየን ትድይብ? በስመራ መጽያ። በየን መዝደይብና? ገብረ ከፈለት። ደይብና? ኖ፣ ኖ። ጎቦ ኣሎ እንዶ ላዕሊ ጫት። ሰልፈ ሰልፊ። ሰልፈ ሰልፊ። ብኣግራ መጽያ ኣብዚኣ ትሕወስ ነይራ። በዚኣ ገራ ንመንደፈራ ገዛ ጎቦ ገራ ንመንደፈራ። እንታይ ይዛረብ ኣለኻ? መዓስ እዩ እዚ? መዓስ ግዜ እዩ? ዋ፣ ስጋዕ ጀብሃ ከይድ ነይሩ ብልዎ። ስጋዕ ጀብሃ ሰሪሑ ይበሃል። ዝጸናሓና ታሪኽ። ዋዕ፣ ቀትርኸ፣ ቀትርኸ እንታይ ክትብል ኢኻ? ሕጂ እሞ ኸዓ ጋረብ ተሸፊኑ። ቀደም ንሕና እንዳጓሰና ከማን ኣብዚ ዝብኢ ኣሎ፣ ዝብኢ ስኳር ሓ ኣብ ቀረባ ይንሰፈሩ። ነብሪ ኣሎ፣ ገለ ንሰምዕ ነርና። እዚ ቦታ? እዋ። ኦ፣ ጫካ እንዲ፣ ረእይዎ እንዶ። ጫካ ቀደም እንድሕር፣ ሕጂ እንድሕር ደኣ ከምዚ ኣሎ ሲ፣ ቀደም ከመይ ነይሩ ክኸውን ይኽእል? ረእዮ እባ። ጫካ እኮ እዩ እዚ፣ ብኣውሊዕን ብክሊዓዊ ብታህሳስ ዝተሸፈነ ሰራው እኮ እዩ። እዚ ሰራው በዚያስ በየን ትሓልፍ ሕጂ? ዋ፣ እዚኣ ኩሉ ተጋጣሚ እዚ ደኣ መደቀሲ ናይ ኣዛብእ ስፍራ ኣዛብእ እዩ እምበር፣ ዋላ ሕጂ እውን ህልዎ ኣብ ኮነ። ቀደም ተመሊሱ ሕጂ ደኣ። ከምዚ ትከታተልዎ ዘለኹም፣ ከም ትሰምዕዎ ዘለኹም ንገሬ፣ እዚ ጫካ እዚ ነብሪ ኣለዎ፣ ካልኦት እንስሳታት ኣዛብእ እውን ኣለዎ እዩ ዝብለና ዘሎ። ክህልዎ ከዓ ናይ ግድን እዩ። ምኽንያቱ ሰሳሕ ኣለዎ። ጫካ ስለ ዝኾነ፣ ቀደም እንድሕር ደኣ ጫካ ነይሩ ንብሎ ኣለና፣ ሕጂ እውን ረእይዎሞ። እዚ ሕዛእቲ ድዩ እዚ? ከምዚ ዱር ንኣራዊት ዓይነት ኣይልከፍን እዩ። እንስሳ ኣይኣትውዎን እዮም። ሕጂ፣ እዋ፣ ኣይድይብዎን እዮም፣ ግን ረእዮ እንዶ ኸዓ፣ ረእዮሞ፣ እቲ ኣውሊዕ ረእዮ፣ እቲ ዝባኑ። መኻርም ነይሩ፣ ናይ ብሓቂ። ናይ ተራብዑ መኻርም ነይሩ። ሕጂ ግን ዳርጋ ተኸልኪሉ። ጥዒሞ። ናብዚ ሕጂ ረእዮ፣ ብምሉእ እዚ ክንጓዓዞ ዝወዓልና ጎልጎል ጽልማ፣ ብምሉእ ረእዮ ኣሎ፣ ረእዮ ኣሎ በቃ። ብምሉእ። ዓድና ጎልጎሉ፣ ጎብኡ፣ ስንጭርኡ፣ ኣግራቡ፣ ኣውሊዑ፣ ታሰሱ፣ ንፋሱ ብዓብዩ፣ ንፋሱ ልዕሊ ዝኾነ ንፋሱ። እዚ ዓቐብ ክንድይቦ ጸኒሕናስ ኣብዚ ዘሎ ንፋስ ረእዮ ሕጂ። ኣብቲ ምስ ወጻና ኸዓ ከመይ ክኸውን እዩ? ሕጂ ኣዝዩ እዩ ደስ ዝብለካ፣ እቲ ድኻም ኣሎ። ረሃጽና ኣብዚ ሕጂ ከምዚ ናይ ሌካ ሌካ ብልዕ ዝጸንሐ ቆልዓ ኢዱ መጠቅጠቅ ዝብል ከምኡ ኸውን እዩ፣ ንፋስ ስለ ዝወሰድና። እንዲያሞ ግዕዘና ቀጻሊ እዩ ጉዕዞ። ንኺድ። ንኺድ። ግራብ ክምልላይ የድልኒ። እዚ ግራብ ንሱ እንድዩ። እ? እዚ ረአ እዚ፣ ቴዲ። ጸሓይ በርሀ በሃል እዚ። እ? ጸሓይ በርሀ። ጸሓይ በርሀት። ካልእ ቦታ ካልእ ሽም ህልዎ ኸውን። ጸሓይ በርሀት። ጸሓይ በርሀት ትበሃል። ጸሓይ በርሀት፣ እወ። እወ። ፈልጣ እየ እዚኣ፣ ጸሓይ በርሀት። እወ፣ በለስ፣ ታህሰስ። ሰራው ኣሎ፣ ታህሰስ። ሰራው ዓብዩ። እወ። ኣውሊዕ፣ ኣውሊዕ። ኣውሊዕ ደኣ ቀንዲ ርእሰ ማል። ሰነ እንተን ቀንዲ ዘለዋ ኣብዚኣ። ርእሰ ማል እዩ። ብጣዕሚ። ክሊዓዊ እውን ኣለና። ዳዕዋ። ክሊዓዊ። ክሊዓዊ ምስኡ ተሓዊሱ ዘሎ። እዚኣ ክሊዓዊ እምበር። ኣውሊዕ እያ። ጽናሕ እስከ። ኣውሊዕ፣ ኣውሊዕ። ኣውሊዕ እያ። እወ፣ ኣውሊዕ፣ ኣውሊዕ። ልክዕ ናይ ክሊዓዊ መስል ትቆጽሉሲ። መንገዲ ኢልካዮ በዚ ካበይ ይብገስ ነይሩ? ኣጋር ኩለን ከባቢታት ብሰፍኣ ድመጸ፣ ብኣና ድመጸ፣ በዚ ጸዓት ቁጽናዓ ድመጸ፣ ብዓዲ በሊሕ፣ በዚ በቲኹ ንጉሕ ጨዓ፣ ንቐብሪ ኹን፣ ንሓጎስ ኹን፣ ንመርዓ ኹን፣ በዚኣ እዩ ድበትኽ። ቀደም ብኣጋር ኮሎ መንገዲ። ሎሚ በዚ ዝበትኽ የለን። ንድዋርባ ከዱ፣ ካብ ድዋርባ ንሽኻዱ ስራት፣ መኪና እዩ። ስራት ናብቲ ዘድልየካ ዓዲ ኢኻ ትኸይድ። መኪና ትሕጽሮ። መኪና ትሕጽሮ። ቀደም ግን በዚኣ ከንጊኻ መጥሓን መኪና ዓዲ ደቂ ተኹላ በዚ ነጥሕን ነርና። እዋ። በዚኣ ከድና ነጥሕን ነርና ዓዲ ደቂ ተኹላ። እዋ። ከምኡ እውን ንመንደፈራ ንዕዳጋ ዝኸዱ በዚኣ ይሕጽርዋ ነይሮም። እዋ። በዚ ዝኸዱ ኣለዉ ብዘመር፣ በዚ ዝኸዱ ኣለዉ ብዘመር እውን ይኽየድ እዩ። እዋ። ብጸዕንቶ ውጽኢ ካብ ዘመር ብኡ እውን ይኽየድ እንድዩ። መብዛሕትኡ ሰብ ግን በዚ ይኸይድ። እዋ። እዚ መመላለሲ መንገድና እዩ። እዋ። ብዓብዪ ኸዓ ጽርግያ ነይሩ። ንሕና የርከብናሉ እምበር ጽርግያ በዚ ነይሩ ጉዕዞ ካብ ኣስመራ። ናይ መኪና። ገዛ ጎቦ፣ ክሳዕ፣ ኩሉ ጎላጉል መንደፈራ በዚ ትበትኽ ነይራ ባህል መኪና። ቀንዲ መተሓላለፊ ንግዲ እዩ ነይሩ ማለት እዩ። ዋ። ዘራጊ ተራእያ ትኽ ኣያ ኩሉ ችክሊስታ ትብል ኣንቢብካ ዶ ኣስመራ? እ? ኣያ ኩሉ ችክሊስታ ትብል ኣንቢብካ ዶ? ኣበይ ኣታ ወደላ ኣብ ገለላ? ዋ። ኣበይ ዘላ? ማይበል ኣብቲ እንዳ ሴዳ መኽፈሊ። ኦኬ፣ ዋ፣ ዋ። ወዲ ዓዲ ሰው ጽዕነቶ እዩ። እታ ፊት ሻምብቆ ዘላ? በቃ ፊት ሻምብቆ ዘላ። እሳ። ናይ መን? ናይዛ ወዲ ጽዕነቶ እያ። ጽዕነቶ እዛ ዓዲ እዚኣ ርኢኻያ ዶ? ዋ። ዝጎቦ ናይ ጽዕነቶ እዚ መሬት። ጽዕነቶ እዩ ከምኡ ኢሉ ለውፀ። እንታይ ኢልዋ ሽዑ? ኣያ ኩሉ ችክሊስታ። መዐረይን መሸጥን። ኣያ ኩሉ። ልዕላ ጣሓይት እንዳፍሰላሪ። እታ ኣንጎሎ ደላ ዓራቦና ስግራ ዘላ። ዋ፣ እንታይ ይዛረብ ኣላ? ዝባንካ ነጸላ ንሕጸልኦ፣ ከብድኻ መግቢ ንሕጸልኦ። ኪድ እምበር ዓለም ንኣኽ ንግዜ ክትበልዖ ኢልዎ። ይኣኽለካ እዩ። ሃይላ፣ ኣሪጉ እንድዩ ደቂሱ። እንታይ እስከ ገርመኒ ገሪ ሓወይ፣ ኣብ ቅድሜኻ ከድንቐካ ምእንታን፣ ምስ ነፍሲ ወከፍ ዕላል፣ ምስ ነፍሲ ወከፍ ዝለዓል ኣርእስቲ ሲ፣ ትብሎ ኣሊኻ ማሰ ኣለዎ። እዚ ሲ ከመይ ጌርካ ተኣኻኽቦ ኩሉ? በየን ዋህለለልካ ኸ? እዋ። እንታይ እንዲ፣ እቲ ምምሳል እንዲ ትእዝዞ ንሓንጎልካ። እቲ ምምሳል ዝኸውን ዘሎ ኩነት። ስለ ዝገረመኒ እየ፣ ብጣዕሚ ስለ ዝገረመኒ እየ። እወ፣ ተውህቦ እዩ። ተውህቦ እዩ። ከምቲ ኩሉ ሰብ ካልእ ዝኽእሎ፣ እዚ ኸዓ ሓደ ተኽእሎ፣ ተውህቦ እዩ እምበር፣ ንሕና ባዕልና ዶ በሊጽና ኢልካ ናብ ሰብ? ብጣዕሚ፣ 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 ብጣዕሚ። ኣያ ኩሉ፣ ኣያ ኩሉ። ብዙሕ በለስ ኣለዎ እዚ። እዚ ናይ መን እዩ? ናይ መን እዩ እዚ? ናይ ጽንዕቶ? ናይ ጽንዕቶ። ካብኡ መጺኦም ኣብሎ እዚ? ዋ፣ መሬቶም እንዲ። ክረምቲ ደኣ እዚ ይህቡ። ንስኳ ዕላባ ከይዶም ዝሓረሱ ደኣ። እ? ርእይዋ እዚኣ ሕጂ። ኣብ ጽርግያ ኮይና እምበር ሰፈር ዝብኢ እያ እዚኣ። ዋ። ትሪኣ ኣለኻ? ኣብ ድዋዓለ ውዒሉ ኣብ ገለ ኣብዚኣ ይምሕዳሩ። ኣብዚ መንገዲ ኸዓ ብሒቱ እንዲ ሕጂ። ሰብ ገዲፍዎ እንዲ። መውዓሊ ዶ ኸውን? ዋ፣ ሰብ ገዲፍዎ ዝኾነ መንገዲ ሕጂ። ክጸንሓና እምበር ከኣ ነይርዎ። ውዕለሉ ክሓድረሉ ክእል ናይ በደ ጉድጓድ ሰፈር ዝብላ። ጉድጓድ። ዝብኢ ደኣ ኣብ ድና ከማን ዘይኣቱ መሽኳት። ዝብኢ ብዙሓት ኣይኮነንሲ ዋላ ረድዮ ተለይሃካ እውን ኣይደፍረካን እዩ። በቃ ሞባይል ተላትካ ወዲኻ ኣለኻ። እዋ፣ ኣብ ብዝሒ ብዙሕ ኣይኮነን፣ ኣብ ውልቂ ዝተብዕ። ዝብኢ ደንዳኒ ከባቢኻ ርእዩ ይድንድነካ። ምዝምዘካ እዋ። ሾኽ ዝብኢ ይበሃል ከኣ ዝርእዮ። ኣየናይ? እወ፣ ሾኽ ዝብኢ እዚ። ሾኽ ዝብኢ ይበሃል። ኣብ ካልእ ከኣ ካልእ መጸውዒ። ሾኽ ዝብኢ ዝበሃል። እወ። ፍቱዋት ተኸታተልቲ፣ ልክዕ ሕጂ፣ 20 ጎደል፣ ካብዚ 50 ደቂቕ መጺና ኣለና፣ ኣስታት ሰዓት ማለት እዩ፣ እዚ ኩሉ ጽርግያ። ገና ዳርጋ ፍርቂ ኢና ዘለና። ስለዚ እዚ ብምሉኡ እቲ ዓቐብ ደይብናዮ፣ እዚ ብምሉኡ እዚ ሓጺር መስል ከምዚ ጥውይዋይ ዘለዎ መንገዲ ነዊሕ መጺና ኣለና። ገና ሕጂ ናብዚ፣ እዚ ጎቦ እዚ ትርእይዎ ኣለኹም፣ ኣያ ኩሉ ዝበሃል ጎቦ እዩ። ኣብኡ ኾንካ ብምሉእ እቲ ናይ ጉሕጫዕ ዝበሃል ቦታታት ዘርኢ ዳርጋ ንሰፍኣ በሎ ዋላ ንስጋብ ዓረዛታት ዘርኢ ጎቦ እዩ። ኣብኡ ክንድይብ ክንፍትን ኢና ከም ዓቕምና ማለት እዩ። ስለዚ ኣዝዩ ኣድካሚ ምስቲ ዘሎ ጸሓይ፣ እዚ እጋርና ረእይዎ እንታይ ይመስል ኣሎ ኩሉ እሱን ሓሞድን ከምኡ እዩ ዘሎ ማለት እዩ። ስለዚ ንኺድ፣ ንኺድ። ጣላ ናሃልካ ሕጂ ተቐልቂላ ንእሽተይ። ኣበይ ኣላ ጣላ ሕጂ? ንእሽተይ ተቐልቂላ ትጥር ጎቦ። ጣላ ኣምጥታ ትርኢ ኣለኻ፣ በዚ ኮነ ዲዮ ጥቓራ መጻኻ ዓሚቕ። እዋ። እዋ፣ እሳ ጣላ ናሃለት። ጣላ ብርግጽ ትረአ ኣላ ሕጂ። እዋ፣ ናሃለት ጣላ ትረአ። ካብኣ እኮ የብላን፣ ካብታ ናይ እምባ ጠቐራ፣ ካብታ ናይ እምባ ጠቐራ እኮ የብላን። ሓጻር እያ። ታሪኽ ዘለዎ ዓዲ እዩ። መን እዩ? ጣላ። እዋ። ምምሕዳራት ኩልና ዓዲ እንተኾነ ብሓሙሽተ፣ ከምኡ እንተኾነ ብሸውዓተ እናጠመርካ ዓድታት፣ ንኣብነት ደቂ ጽንዓሲ፣ ንዓዲ ኩንኤል፣ ንጽንዕቶ፣ እዋ። ንጨዓት፣ ንዓዲ በሊሕ፣ ነዘን ኩለን እየን ጥርንፈን። እ? እዋ። እንደ ኮይነን ኣለዋ፣ ሓሙሽተ ኮይነን። እዋ። ጣላ ግን ምምሕዳር ባዕላ ቤት ትምህርቲ ማእኸለ። በይና? በይና ኩሉ። ምምሕዳር ዓዲ ባህል የብላን። ምምሕዳር በዓል እዩ፣ ምምሕዳር ቤት ትምህርቲ ከዓ ማእኸል እዩ። ንጎደቦ በጀካ ንላዕላይ ትምህርቲ ኢሎም መባእታ ኢሎም ኣይከዱን እዮም። በጀካ ካብ ጁኒየር ስኩል ንላዕሊ እዮም ዝወፁ። ቤት ትምህርቲ ስለ ዘለዎም ኣብ ዓዶም። ጣላ ኢለዮም ሓደ መዓልቲ መርዓ ነይሩ። ጣላ ከመዓልኩም ጣላ ኢለዮም። ተዓዲምካ ከድካ? ስሙራት እዮም። ገንዘብ ድሕር የለን። ልምዓት ዓዲ ክበሃል ከሎ ድሕር የለን ገንዘብ። መሓብሮም ተትሪኦ የብህገካ እዩ። መንፈሳዊ ቅኒ ይዘቕንኣካ። ጣላ ከመዓልኩም ጣላ ኢለዮም። ጣላ ከመዓልኩም ጣላ፣ እዛ ሓድነትኩምና እንታይ ብሂላ? ሓሳባትኩም ዕንቅፋት ዘይብላ። ዋዕ! ኣንታ እንታይ ደኣ እዩ እዚ ደኣ ዘይውዳእ? ሓሳባትኩም ዓንቃፊ ዘይብላ፣ ኣንቱም ጣላ ጣላ፣ ደቂ ዓዲ መጎስ እንዲኹም ደቂ እምባ ጠቐራ ኢለዮም። ምምሕዳር ባዕላ ቤት ትምህርቲ ማእኸላ ኢለዮም። ኣይ፣ ኣታ ብሄር ረኺብካያ እታ ዘረባ ክንደይ ሓጎስካና ኢሎም። ብሩኻት እዮም፣ ለጋሳት እዮም። ጀነራል እስያስ ዝበሃል ነይሩ ወዲ ዓዶም ቀደም። ቀደም። ቀደም ኪዳነ ምሕረት ቤተክርስትያን ዘስርሓሎም። ሕጂ ኣብ መርዓ ናቱ፣ ኤልያስ ወዲ መስመር እዩ ሓዲሩ መርዓ። ዋጣ። ኤልያስ ዋጣ ሓዲሩ፣ ሕጂ እቲ መርዓ ኣብዚ ከባቢ እንዳ ለዝግሄር ናይ ኣርባዓ ኣስመራ እዩ ነይሩ እቲ መርዓ። ኤልያስ ወዲ መስመር ዋጢ፣ ኤለ፣ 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 ኤለ ድሕሪኡ። ዳሕራይ ደኺሞም፣ ሳዕሲዖም፣ ሳዕሲዖም ደኺሞም ኮፍ ምስ በሉ፣ እዚ ኩሉ ክጥቅዓሉ ምስ እዩ፣ ወዲ ክስቶ እንዲኻ፣ ወዲ ክስቶ እንዲኻ ኢልዎ፣ ጥቅዓ መሲሉ ንኤልያስ። ኮፍ ምስ በሉ፣ ምስ ኣዕረፉ፣ እቲ ሰብኣይ የዕሩኽ መጺኦሞ ኣጋይሽ። ምስቶም ኣጋይሽ ተሲኡ ሳዕሲዑ። ምስቶም ኣጋይሽ ምስ ሳዕስዐ፣ ኤልያስ ካብዚ ኩሉ ክጥቅዖ ድሓደረ፣ ጥቅዓሉ ድሓደረ ሰብኣይ፣ ዋላ እታ ድነኣሰት ክንጥቅዓሉ፣ ተን ሰልዲ ጅቡኡ እትይወን ትም ኢሉ። ኤልያስ። ወ፣ ሓሜንካ ኣይመልስን እዩ፣ ይቕበል ጥራይ። ሕጂ እንታይ ኢልዎ ሽዑ እዚ፣ ማሰኛ ነይሩ፣ ሰብኣይ በዓል ጣላ እዩ። ንኤልያስ ማለት እዩ። ንኤልያስ። ኤልያስ፣ ኤልያስ፣ ወዲ ኣበየ መስመር ኢልዎ። ብዘይካ እዛ ዋጣ ዘይብልካ ቁም ነገር፣ እንኩም ዘይትፈልጥ ሃቡኒ እምበር ኢልዎ። ሓደራኻ፣ ሓደራኻ ኣብዛ ዳስ ከይትረአ ውጸለይ፣ እንካ እዛ 50 ቅርሺ ውጸለይ ኢልዎ። ኤልያስ ድዩ? ዋ፣ ውጸለይ፣ ኪደለይ፣ ውጸለይ፣ ኣብዚኣ ከይትረአ ኢልዎ። ዋ። ኣካፊእዎ እንዲ። ኣካፊእዎ፣ ሓቂ እንድያ፣ ዘረባ እኮ ሓቂ እያ። በርከስ ዋላ ተርባ ሓደ ክጥቅዓል ነይርዎ። እ? ሓንቲ ደንደስ ያላ ተዚኣ እምበር። ውሕጫ በዚሕካ ሓጂ እዚኣ። ወርቂ እዛ ዝማን ሓይሊ እያ እዚኣ። ትሕቲ እዚኣ ዝማን ሓይሊ ኣላ። መንገዲ ምስ ወዲ ዓዲ ኢሎሞ። ፍቱዋት ተኸታተልቲ፣ ከምዚ ትርእይዎ ዘለኹም፣ እዚ መደብ ኢልና ካብ ንጅምሮ ካብ ከባቢ ዓመቱ ቀሪቡ ኣሎ፣ ወርሒ 7፣ ወርሒ 6፣ ክንደይ ነዊሕ ተጓዒዝና ኢና፣ ግን ኣይከምዚኣን። እዚኣ ብትምትራር ዓቐባ፣ ብራሓቒ፣ ብምስ ጸሓዩ፣ እንደገና ከድናዮ፣ ነዚ ብምሉኡ ዝተጓዓዝናዮ ክንምለሶ ኢና። ገና ናይ ወዳእናን ኣለና። እቲ ዝነውሐ ኢና ተጓዒዝና ዘለና፣ ብኣጋር ማለት እየ። ዓቐቡ፣ ቁልቁለቱ፣ ጣሽኡ፣ ሓጺር ስረ ጌርና፣ እዚ ኩሉ ኣግራብ እንዳሓንጸጸና፣ እሾኽ ኣሎ፣ ጨዓ ኣሎ፣ ገለ እንዳሓንጸጸና ኢና ከድና። እዚ ክንገብር ከለና ከኣኒ፣ እቲ ምኽንያት ሓደን ሓደን እዩ። ከምቲ ኩሉ ግዜ ንጠቕሶ፣ ኣብ ኩሉ ኩርናዓት ትርከቡ ተኸታተልቲ ናይዚ መደብ እዚ ከስተስተማቕርዎ፣ ሩባታትን ጣሻታትን መሬትን ኩርባን ዓድኹም ተስተማቕርሉ መደብ ኢልና ስለ ንሓስብ እዩ። ስለዚ ናብ ኩሉ ንኽባጻሕ ደጊመ ሼር ግበርዎ፣ ሳብስክራይብ ግበርዎ። ዝኾነ ኮመንት ተልኩም ክቐርብ ዝብልዎ ከኣኒ፣ ትብልዎ ከኣ ጸሓፉልና። ገና ጉዕዞና ቀጻሊ እዩ። እዛ ዝዛረባ ዘለኹ ሕጂ ሽጣራ እያ ንዓይ ምእንታን ከተንፍስ ኢለ እየ። ንዑናይ ንኸይድ። ተንፍስ። ተበላጺ። ተበላጺ ኢኻ። ትዛረብ ዘለኻ መሲሉና እምበር ተዓሪፍካ ጸኒሕካ። ስነ ጥበብ ክበሃል ብጣዕሚ ኣድካምን ሃላኽን ምዃኑሲ ብሎም መዓልቲ ተፈቲነ ኣለኹ። ኣታ ንሕና ንሰርሖ ደኣ ማይካ እናሰተኻ ስዋኻ ጉራዕ እናበልካ ኣብ ዳስ ኮፍ ኢልካ ምባል ኣሎ መዓስ ከምዚ ኮይኑ። እዋ። ብሓቂ፣ ናይ ብሓቂ ኣድካሚ ስራሕ እዩ። ኣዝዩ ኣህላኺ። ንሕና ብሓቂ ኣብ ሞባይላት ይኹን ወይ ኣብ ካልእ ክንሪኦ ከለና ኣዝዩ ቀሊል ይመስለና። ለከ ክንደይ ድኻማትን ክንደይ ሃልክን ዝሓልፎ። ካሜራማን ይኹን፣ ኣለይቲ ይኹኑ፣ ነዚ ስራሕ እዚ ንኽሳለጥ ዝግበር ድኻማት ምስ ጸሓዩ፣ ምስ ድኻሙ፣ ምስ ሽግሩ፣ ምስ ጥሜቱ፣ ምስ ጽምኡ፣ ምስዚ ኩሉ ተኣሳሲርካ ዓቢ ጎነጽ ዝሓልፎ ስራሕ እዩ። ብሓቂ። ስለዚ ኸኣ ከየመስገንናዮም ክንሓልፍ ኣይንደልን። ንኹሉ ነገራት ፈትሾም፣ ፈታትሾም፣ ዓሚቑን በሪኽን ሪኦም፣ ከባቢናን፣ ገጠራትናን ከተማናን፣ እምባታትናን ሰናጭሮናን፣ ቀዳሩናን ሩባታትናን፣ ንኹሉ ከምጽኡና ዝኸኣሉ፣ ነዚ ስራሕ እዚ ዝሰርሑ ከነመስግኖም ንደሊ። ህድሞና ነባሪት በዚ ኣጋጣሚ እዚ ብልቢ ከመስግና ይደሊ። ንኹልኹም ኣብዚ ጉዳይ ትሳተፉ ዘለኹም፣ ቴድሮስ ተኽላይ፣ ካሜራማን፣ ንኹልኹም ብሓፈሻ ብልቢ የመስግነኩም። ነዚ ኩሉ ዝጽዒርኩም ሰሪሕኩም ተረክቡና ዘለኹም ብልቢ እያ ነመስግነኩም። ብሽም ኩሎም ተዓዘብቲ። እወ ቴዲ ሓወይ፣ ብሓቂ እዚ ድኻምን ሃልክን እዚ ኣዝዩ ንኾፍ ኢሉ ዝዕዘብ ቀሊል ክመስል ይኽእል ይኸውን። ሰባት ካብ ከባቢና ርሒቕና ዘይንጥምተሉ እዋን ኢና ንነብር ነርና። እዚ ግን፣ ቀደም ኮቦታትና እንታይ ይብሉኻ ክምስሉ፣ ውላድካ ርሒቕካ ሃባ መገሻ ክኾነካ በሃል ነይሩ። እዋ። ሳላ ናጽነት ድማ እንታይ ተሳኢኑ ሕጂ? ኣብ ዝኾነ ውዒልካ ክትመጽእ ትኽእል፣ ኣብ ዝኾነ ክትሓድረሉ ትኽእል ሰላማዊ ዝኾነ ህይወት ናጽነት ኢና ኣለና። ስለዚ ከባቢና እንታይ ይመስል? በዛ ዓይኒ ካሜራ እዚኣ ህድሞና ነባሪት ሰሪሓቶ ዘላ ከቢድ ጻዕሪ ዝሓለፎ ስራሕ ኩልና ኣብ ገገዛና ኮይና ንዕዘብ ዘለና ተዓዘብቲ ከነመስግኖም ጥራይ እዩ ዘለና። ነቶም ካብ ርሑቕ ማእሪሮም ከባቢና እንታይ ይመስል ላዕልን ታሕትን ኢሎም ዘምጹልና ብልቢ ከነመስግኖም እዩ ዘለና። ህድሞና ነባሪት ከኣ በዚ ኣጋጣሚ እዚ ብስም ኩሎም ተዓዘብቲ ከመስግና ይፈቱ። የቐንየልና ምስጋናኹም ከኣ ገሪ ሓወይ። እወ፣ እቲ ሰሪ ዓቕምን ሰሪ ገለ ድኻማትን ዝተርፈና ጉዕዞ፣ ዋላ እውን ሰኣል ኣተሓሳስባና ዝተርፈና ምኻድን ምዕዛብን፣ በዛ ኣጋጣሚ እዚ ሕጽር ኣቢላ ኣብ ቅድሜና ፍትፊታ ከተቕርበልና ዝኸኣለት ህድሞና ነባሪት፣ ሕጂ እውን ብሽም ተዓዘብቲ ከመስግና እፈቱ። ቴዲ፣ ንስኻትኩም ነዚ ከቢድ ነገር ዘሰርሑ ዘይስልችወኩም ወይ ዘይደኽሙ ወይ ሕማማት ዘይስምዓኩም ኮይኑ ኣይኮነን። እንታይ ደኣ ንኹሉ ብድሆታት ስንኻ ነኺስካ ተበግሶ ስለ ዝኾነ፣ ተበግሶኹም ብጣዕሚ እዩ ዘሐጉሰና። ነቲ ተበግሶኹም ከኣ ሓይልን ድርዕን ክትረኽብሉ በዚ ኣጋጣሚ እዚ ጸሎት ንገብረልኩም፣ ንትገብርዎ ስራሕ ከኣ ብልቢ ነመስግነኩም። የቐንየልና፣ የቐንየልና ገሪ ሓወይ። እዚ ሰነድ እዩ። ጽባሕ ንግሆ ደቅና፣ ደቂ ደቅና፣ ደቂ ደቅና ኩሉ ግዜ ንሕና መወከሲ ክንገድፍ ኢና ንደሊ። ዝኾነ ዜጋ በታ እሱ ዝዓቕሙ ሞይኡ ድዩ ዋላ ፍልጠቱ መወከሲ ንወለዶታት ገዲፉ ክኸይድ ደሊ። ህድሞና ነባሪት ከኣ ነዚኣ ትሰርሓሉ። ምኽንያቱ ጽባሕ ንግሆ ዝውለዱ ኣብ እቲ ዓለም እንዳጸበበ እንዳጸበበ ዕንቁ ትኾነሉ ዘላ ዓለም፣ ጽባሕ ንግሆ እቶም ደቅና ደቂ ደቅና እስከ እንታይ እዮም ዝመስሉ ነይሮም ኣቦታትና፣ እንታይ እዮም ዝመስሉ ነይሩ ታሪኽና፣ እንታይ እዩ ዝመስል ነይሩ ያታና ዝግንጽሉሉ መወከሲ እዩ እዚ። ከም መጽሓፍ ጌርካ እውን ክውሰድ ይከኣል። ስለዚ እዚ ታሪኽ እዚ ንኸይጠፍእ ከኣኒ ህድሞና ነባሪት ልዑል ዝኾነ ጻዕሪ ትገብር ኣላ። ደይንሓምም ኣይኮነን፣ ኣብ መንጎ ስራሕ ንወድቀሉ ግዜ ኣሎ። ካልእ ካልእ ዝገብር ዜጋ ኤርትራዊ ስለ ዘለና፣ እዚ ንሕና ከም ንእሽተይ ነገር ኢና ንሪኦ። ዓቢ ነገር ንኽመጽእ ናብቶም ድመጹ ወለዶታት ንኽሰጋገር እዩ ከኣ እቲ ጻዕሪ። ሕጂ ብዓቢኡ ከኣ እቲ ኣብ ደገ ዝቕመጥ ኣቦታትና፣ ኣዴታትና፣ ኣሕዋትና፣ ዋላ ንኣሽቱ ኣሕዋትና ከይተረፉ ነቲ ገዲፎሞ ዝኸዱ ንኸይርስዕዎ፣ ምኽንያቱ እቲ ጀነሬሽን ከይብተኸካ ስለ ትፈርህ፣ ንዕኡ ንኸይርስዕዎ፣ ንዕኡ ንኽዝክርዎ እሞ ጦብላሕታ ኣሕዲሩ ከኣኒ ዓዶም፣ ፍቕሮም ምስ ዓዶምን ምስ መሬቶምን ዝያዳ ንኽሕይል ንምባል እዩ ዝግበር ዘሎ። ስለዚ ብዓቢኡ ግን ህድሞና ነባሪት እዚ ትገብሮ ዘላ ጻዕሪ ነዊሕ ብዙሕ ቪድዮታት ሰሪሕና ኢና። ኣብ ብዙሕ ቦታታት በጺሕና ኢና፣ ብዙሕ ዘይተሸፈነ ቦታታት ከኣ ኣለና። እቲ ዕላማ ከኣ እሱ እዩ። ስለዚ ንሕና እንደልዮ ሞራል ኣጆኹም፣ ኩሉ ንኽፈልጦ ከኣ፣ እቲ ዘይፈልጦ ንኸይፈልጦ፣ ኩሉ ፈልጦ ማለት ኣይኮነን፣ እቲ ዘይፈልጦ ንኽፈልጦ ከኣ ሼር ክገብሩ፣ ሳብስክራይብ ክገብሩ፣ ነዚ ኣባላት እዚ ወይ ማሕበር ናይዛ ቻነል እዚኣ ክኾኑ፣ ስድራ ቤት ናይዛ ቻነል እዚኣ ኮይኖም ኩሉ እቲ ታሪኾም ክፈልጡ እዩ እቲ ትምኒትና። ንስኻ ከኣ ብዓቢኡ እዚኣ ሙሉእ መዓልቲ ገቲርናካ ንውዕል ኣለና። ብዕድመን ጥዕናን ሃበልና። ቴንኪው። ኣብ ካልእ ግዜ ካልእ ክንራኸብ ኢና። ሕጂ ገና ኣይወዳእናን ኣለና። ካልእ ካልእ ከተሕልፎ ትኽእል መልእኽትታት ኣሎ ኢለ ስለ ዝሓስብ ደጊምና ምርኻብና ኣይተርፈናን እዩ። ጉዕዞና ገና ንቕጽል ኣለና። ፍቱዋት ተኸታተልቲ እንድያ እሞ ቀሪብና ኢና ሕጂ እንድያ እሞ። ኣጆኹም ወሸለ ፈለጥትን ክኢላን ኮይና ነዚ ኣየናይ ኮይኑ ንስኻትኩም እኳ ዘለኹሞ ደኺምና ጸሚምና ሓሚምና ከይበልኩም ትጓየዩ ዘለኹም። ከምዚኣ እያ ትግበር። ጓሶት ግን ኣብ ክሳድና ጥቕልል ነብላ ኢልካ ነርካ ኣንተ። ከምዛ ሻርባ ንኣስራ። እወ። እሞ እዚኣ እኮ ሕጂ እንታይ ጸገም የብላን። ከምዚኣ ክትገብራ ትኽእል ኢኻ። ከምዚኣ ክትገብራ። እንታይ ኮይና ኣላ ከምኡ ደኣ? ኣብቲኣ እኮ እያ ሕማቕ። ወገምጢለ እያ ሓቅኻ። ኣነ ንዝኾነ ሰብ እየ ዝቋየቖ። ኢድካ ይትጥወ እንድሕሪት። ሓቅኻ እንዲኻ። መሶጥካ ይትሓዝ። ከምዚ ኩሉ ሻዕ ናብቲኣ ዶ እንደይብ ዳ? ኣብቲኣ ክንከውን ንኽእል ዶ? እቲኣ። ወይ እቲኣ እንድይባ ዶ? እቲኣ እንድሕር ደይብናያ። ተጣፊና። እቲኣ እንድሕር ደይብናያ። እቲ ካልእ ግደፎ። ግደፎ፣ ኣየ ኩሉ ላዕሊ የለ፣ የለ። ዓደይዮ፣ ዓደይዮ፣ ውነይ ማነየ፣ ቤተይዮ፣ ገዛይዮ፣ ውነይ ማነየ። ዝኸበደት ሕጂ እታ ተራር ትበሃል ከኣ ዓቐበት ከምታ ናይ ዓንተወይ። ጭሕሚ ድሙ በሃል ሰዓር እዩ። ጭሕሚ ድሙ በሃል። ሰዓር ጸናዕቲ እዩ ዝብሉኻ እዚ። ሰዓር ጸናዕቲ መዓልቲ። ኣብረሀት ኣብረሀት ሸንተበላ ተበሬ ኣበይ ኣበይ ትነብሪ? ሕዛእቲ እዩ ዝረዩ። ኣነስ ሕማን ስኢነ ዓደይነዮ ዓደይነዮ ውነይ ማነየ ቤተይነዮ ገዛይነዮ ውነይ ማነየ። ላለዋየ ኣኒኖ ላለዋየ ላለዋየ ኣኒኖ ላለዋየ ተሓዳረ ተስሓብተዋየ ፍቕሪ ሒዘ ሆቴል ሓለዋየ ገዛይነዮ ቤተይነዮ ውነይማነ ዓደይነዮ ቤተይነዮ ውነይማነ። ፍቕርኹም በር ማሪኹኒ ከምዛ በረድ ኣትኹኒ ብመገሻ ዘገሸኒ መሳኽሎ ዝሕሸኒ። ዓደይዮ ገዛይዮ ማንሀ ቤተይዮ ገዛይዮ ውነይ ማንሀ። ቤተይዮ ውነይ ኣብዝንሀ ዓደይዮ ውነይ ኣብዝንሀ ሰበይዮ ቀልበይ ኣብዝንሀ ዓደይዮ ውነይ ማንሀ። ላለዋየ ኣኒኖ ላለዋየ ላለዋየ ኣኒኖ ላለዋየ ተሓዳረይ ተስሓብተዋየ ፍቕሪ ሒዘ ሆቴል ሓለዋየ ዓደይዮ ቤተይዮ ውነይ ማንሀ ዓደይዮ ገዛይዮ ቀልበይ ኣብዝንሀ። ፍቕርኹም በር ማሪኹኒ ከምዛ በረድ ኣትኹኒ ብመገሻ ዘገሸኒ መሳኽሎ ዝሕሸኒ። እዚ ኩሉ ዓቐብ ወፂናዮ ከም ደይውፃእ የለን። ሓሪታ ዳንጋ ቅጥን ኢለን ግን ቀዳማይ ሓደ መን ኢኻ ሽምካ ሓደ ሓውና ጽሒፍካለይ ነርካ። እዘን ዳንጋኻ ክደነን ኢልካኒ ነርካ። እዚአን እንዳ ክቕልዓ ኣለወን እምበር መመሊሰን እዚአን እየን ዝሰግራ ዘለዋ። እንታይ እዩ ዝበሃል? ጽባቐ ጽሕፈትሲ ካብ ክላስ ናብ ክላስ ኣይሕልፍን እዩ ዝበሃል ኣሎ ምስላ። ዳንጋ ስለ ዝረጎደ ስለ ጽቡቕ ዝኾነ ዳንጋሲ ይሓኩር ማለት ኣይኮነን። ካብ ሓውና ገሬ ጽቡቕ ዳንጋ ኣለዎ ብሓቂ ግን መሪሕዎ እዩ ክመጽእ ጸኒሑ። መሪሕና ኢና ክንመጽእ ጸኒሕና ካብኡ ይተረፍናን። ስለዚ ኣተባብዑና ግደፉ ግደፉ። እዘን ዳንጋ እዚአንሲ ካብዘን ላዕሊስ እንታይ ኢኹም ደሊኹም ኣላ? ገሬ ሓወይ የዕሪፍና ዶ? ዋ ኣኽለና። ሓራይ ፍቱዋት ተኸታተልቲ ህድሞና ነባሪት ከመይ ጸኒሕኹም? ሕጂ ቁሩብ ዕረፍቲ ኢና ወሲድና። ኣዝዩ ጥዑም ንፋስ ዘለዎ ኣብ ላዕሊ ዝባን ጎቦ ኢና ደይብና ዘለና። ስለዚ እዘን ከባቢ ብምሉአን እዘን ናይ ጉሕጫዓ ዝበሃላ ዓድታት ሓንቲ ብሓንቲ ክንሪአን ኢና። ስጋብ ንመንደፈራ ገጹ ድሐውስ በዚ እውን ንበዓል ድባርባ በዓል ተራ እምኒ ዘሎ ኩሉ ስጋብ ገርገራ፣ ዲጋ ገርገራ ዘርኢ ቦታ እዩ ኣብዚ ዘለናዮ። ስለዚ ገሬ ሓወይ፣ በዛ ኣብዛ ጥቓና ዘላ ዓዲ፣ ብዛ ትሕቴና ዘላ ዓዲ በዚኣ ክንጅምር። እዚኣ ዓዲ መን ትበሃል? ኣብ ጥቐአን ዘለዋ እንታይ እንታይ ይበሃላ? ወይ ኣብ መንጎ እንዳዘከርካዮ ትኸይድ ተልዩ፣ ንዓኻ ክበካ። ሕራይ፣ ነዚ ኩሉ መከራታትን ጎቦን ሓሊፍና፣ ኪድ ውዒልና መጺና፣ ሕጂ እዚ ደይብናዮ ዘለና እግሪ ጎቦ እያ ኩሉ። ኣብ ፍርቁ ኢና ተጸጊዕና ዘለና። እዚኣ ዓባይ ዓዲ፣ ዓዲ ደቂ ተኾላ ትበሃል። እወ፣ መወዳእታ ጉሕጫ እያ። እታ ስግራ ዘላ ዝዋብ ትበሃል። ዝዋብ። እወ። እዛ ጎና ዘላ ዓዲ ቡስ ትበሃል። እወ። እዚኣ ዝባን ሓይል ትበሃል። እወ። እቲኣ ገርጠጢ ትበሃል። እወ። እዚኣ ዘመር ትበሃል። ዘመር። እታ ጎልጎል ናሃልካ እኒኦ ትረኣየና ኣላ ዓዲ ሕዝባይ ትበሃል። ሕዝባይ። እወ። በዚኣ ሰምዓ ሰም። በየን ኣላ ሰምዓ ሰም? በዛ ቅድሜና እዛ ትኸይድ፣ እዛ ድሮና ትሪኣ ኣለኻ? እወ። ብኣ ሰምዓ ሰም ኣላ፣ ቤት ትምህርቲ ኣላ እታ ኣብ ቅድሚት። እወ። ብኣ ምስ ከድካ ኣስሓባ ኣላ። ተኸዊለን እየን ዘለዋ። እወ፣ ኣስሓባ ረኣየና ኣሎ ፊትና። እወ፣ ረኣየና ኣሎ። ብኣ ምስ ከድና ላቄን። እወ። ብኣ ምስ ከድና ክሳድ ዳዕሮ። እወ። ብኣ ዓዲ ባና። ዓዲ ባና። ብዓዲ ባና ጌርና ምስ ከድና፣ ኔው ዓዲ ቀያኖ ኣላ። መጀመርያ ሸኽ ወዲ ስራ ስግር ምሰልካ፣ እወ። ዓዲ ቀያኖ ኣላ። ታኺታ ኣላ ኣብ ታሕቲኣ ንዓዲ ቀያኖ። እወ። ታኺታ ኣብ መንገዲ ተዘየላ ቁሩብ ፍልይ ዝበለት እያ። እወ። ምሕደራኣ ኸዓ ዛጊት ምስዚኤን ድያ ዋላ ምስ በዓል ጒላ ታኺታ ኣይፈለጥናያን። ግን እዚኤን እተን ጉሕጫ ዝበሃላ ዓዲ ቀያኖ። በዚ ምስ ወረድካ፣ በዚ ጎቦ ምስ ተጠወኻ ንኣፈልባ ንኸይድ፣ ዓዲ ዋጦት፣ ዓዲ ኣባ ድንኩል፣ ገዛ ሕድሩ ዝበሃሉ ዓድታት በዚ ግልባጥ ዘለዉ። ዓዲ ጋውል፣ ጋውሎ ጎመራ ኩሉ። ሕጂ ሰምዓ ሰም ኣበይ ኣላ? ኣብዛ ውሽጢ እያ ኣላ። እያ ኣላ፣ ኣብዛ ውሻጠ። ኣብዛ ማእከል። እዚኣ ዝዋብ እንድያ። ትረኣየና ኣላ። በይ ሃልካ። ጫፋ ትረኣየና። ድሕሪ ገዛ ረኣየና ኣሎ። ድሕሪ ገዛ ናይቲ ዓዲ። ሰምዓ ሰም እያ። እዋ። ኣስሓባ ንሃልካ ኣብቲ። ላቀይ ምሳ ለጊባ ኣላ። ክሳድ ዳዕሮ። ክሳድ ዳዕሮ ኸዓ። ክሳድ ዳዕሮ ላቀይን ኣስሓባ ጥቓን ጥቓን እየን ኩለን። ክሳድ ዳዕሮን ላቀይን ጠቕላላ መፍለይ የብለኒ። ዋላ ኣስሓባ ምስ ገዛ እየን። ኣስሓባ ቁሩብ ፍልትት ትብል። ሰምዓ ሰም ጠቕላላ ውሽጢ ኣላ በዚ። እዚኣ ዝዋብ ኢለካ፣ እዚኣ ኸዓ ዓዲ ደቂ ተኹላ፣ እዚኣ ዓዲ ቡስ፣ እዚኣ ዝባን ሓይሊ፣ እቲኣ ገርጠጢ፣ እዚኣ ዘመር፣ እቲኣ ዓዲ ሕዝባይ። እዚኤን እየን እተን ጉሕጫዓ። ታሕቲ ንህለ ዝረኣየና ዘሎ ኸዓ ገርገራ፣ ዓዲ ራእሲ፣ ኾባርያ፣ እላባ፣ ስኻ ደሓን ስግር ጽርግያ ማለት እዩ። እዚ ዲጋ ንህለካ በለቕ በለቕ ዝብል ሓሬን ገደለ ብኡ ኣሎ ማለት እዩ። ዝረኣየና ዘሎ ኩሉ ብኡ ምስ ከድካ ኣድግና ኣሎ፣ ብኡ ብዙሕ ዓድታት ኣሎ። ከምቲ ኣቐዲምና ንብሎስ ኩሉ ዝተተሓሓዘ እዩ። ዋላ ካብ ደቀምሓረ ረእይዎ ሕጂ። ካብ ደቀምሓረ ብገርገራ ጌርካሲ በዚ ኣዝዩ ቀረባ እዩ። ክትሪኦ ከለኻ ናብሲ ንመንደፈራ ፊት ንፊት ዝረአ ማለት እዩ። በዚ እውን ሃሳስ ኮይኑ ኣይረአ እምበር ኣስመራስ ኣብ ትሕቴና ኣሎ ማለት እኮ እዩ ኦረዲ። ኣለካ ግመ ገይሩ ተባሂሉ። ግመ ገይሩ ዝረኣየና ዘሎ፣ እቲ ጽዑቕ ግመ ዝረኣየና ዘሎ፣ እሱ ኣስመራ እዩ። እዚ ቦታ እዚ ኣብዚ እዋን ተደይብካ ኩሉ እዩ ዘርእየካ። ሕጂ እኳ ፍርቂ ኮይና እኒና ንዛረብ ዘለና። ኣብዚ እዋን ተደይብካ ግን ነዚስ ክንብሎ ስለ ዘለና ኢና። ነዚ ከነጽንዖ ዘበልኩም እምበር፣ እወ። ገለ እንታይ ኣሎ ትዕለና ብዛዕባ እዚ ከባቢ ወይ? እንታይ ኣሎ ምስለካ፣ እቲ ዝዝረብ ክንዛረብ ደሓን፣ ዘይዝረብ ትረፈና። እዛ ዓዲ ቡስ ዓዲ ለባማት እዩ ዝበሃል። ብሓቂ ኸዓ በዓል ኣቦይ ዘርኤ፣ በዓል ኣቦይ ጸጋዬ ሰኣብ፣ እዞም ንኣሽቱ ኩሉ ዘርከበሎም ማለት እዩ። ግራዝማች ሰሎሙን ግን ኣጋጣሚ ብዕድመ ኣይረከብናሉን። እቶም ዘርከብሉ ቁሩብ ካባና ንዓና ወለድና እዮም ኣርኪቦምሉ። ግራዝማች ሰሎሙን እቲ ካልኣይ ሽሙ ልቢ ዝበሃል ነበረ ሰብኣይ። ልቢ። ልቢ ኢሎም ሳጓ ኣውፂኦምሉ ነይሮም። ብምንታይ እዮም ልቢ ኢሎሞ መስለካ? ግራዝማች ሰሎሙን ኣዝዩ በሊሕ ለባም ሰብኣይ እዩ። ኣብ ዓረዛ እንዳ ራእሲ ኪዳነ ማርያም ኣማኻሪ መጀመርያ ከም ንእሽተይ ኮይኑ ዓብዩ፣ ደሓር ከኣ ልቡ ተራእዩ ከኣ ኣማኻሪ ገይሮሞ ራእሲ ኪዳነ ማርያም። ኣማኻሪ ኮይኑ ኣብቲ ገዛ ምስ ነበረ፣ ዓረዛ እንታይ እዮም ዝብሉ? እዋእ፣ እዚ ዓዲ ቡስ መወለዶም እንታይ ይመስለካ? ከፈይ፣ ኣድጎይ እዩ እቲ ዓሌቶም። ከሊብ፣ ንባዕሉ ኣቦይ ሰሎሙንስ ወዲ ከሊብ እዩ። ሕጂ ከሊብ መምፅኢ መበገሲ ኣለዎ። ኣድጎይ መበገሲ ኣለዎ። እዚ ታሽሙ እውን ከምኡ። ሕጂ ሰሎሙን ከዓ ሽሙ፣ ቀንዲ ሽሙ። ሕጂ ዓረዛ እንታይ እዮም ዝብሉ? ንጎይታይ ራእሲ ኪዳነ ማርያም፣ ጎይታይ ራእሲ ይብልዎም፣ ኣቤት። እዚ ሽሙ ሽም ብዕራይ፣ ሽም ኣቦታቱ ክላባት፣ ሽም ኣቦሓጎታቱ ኣብ የእዱግ። እንደገና እቶም ካልእ ኣቦሓጎታቱ ከዓ ከምዚ ኣድጎይ፣ ከሊብ፣ ምሽለካ፣ ጎደፋይ፣ እንታይ እዮም እዚኦም? እዚ ስታይል ኢልኩም ኣብ ቤትኩም ተእትውዎ ኢሎም ዓረዛ ንራእሲ ኪዳነ ማርያም ዛረብዎ። ጎይታ ራእሲ እንታይ ይብሉ ሽዑ? ዋ፣ ኣታ ስሉም ወደይ፣ ከምዚ መር ይብሉኻ ኣለዉ ኢሎሞ። ኣይ፣ እወ። እሞ ምስ ኣቦታ፣ ምስ ኣሕዋተይ፣ በይነይ ኣይኮንኩን፣ ምስ ኣሕዋተይ ይብል። ሕራይ ኢሎም መዓልቲ ቆጸራ ሂቦሞ፣ ሜስ ተመሊሱ ተዳልዩ ክፋኖ ማለት ድዩ? ንክመጾም ኣብቲ ቆጸራ ክገጥም፣ ምስ ዓረዛ ክገጥም ዘረባ። ዘረባስ ኣይክእልን እዩ ሰለሙን ተባሂሉ። እዚ ሽሙ ሽም ብዕራይ፣ ሽም ኣቦሓጎታቱ ክላባትን ኣእዱግን ጎደፋንሲ ዘረባ ክወዳደሩ። ኣቦሓጎታቱ ክላባትን ጎደፋን ኣእዱግንሲ ከመይ ቢሉ ኣብ ገዛኹም ዝሓድር? እንታይ ዘረባ ክእልዋ ገና? ዘረባ ኣይክእልን እዚ ይብልዎም። ደሓን ስሉም ወደይ ከም ዝብሉኻ ኣለዉ ምስ በልዎ፣ ደሓን ምስ ኣሕዋተይ ኢልዎም። ምስ ኣሕዋቱ መዓልቲ ቆጸራ ሒዙ ከይዱ ንዓረዛ፣ መዓላትኩም ኢሎም ኣትዮም፣ መርሓባ ስሉም ወደይ ኢሎም ተሳሊምዎም። ተሳለሙ ኢኻ ነካ ንዓቢ ሰብ ኮፍ ምስ በሉ፣ በሉ ሰብ ነገር ተስኡ ተባሂሎም ዓረዛ ተሲኦም። እዚ ራእሲ ግራዝማች ሰሎሞን ከዓ ብየማን ቆይሙ፣ ብጸጋም ባ ተኸሳሲ ኮይኑ፣ ከሰስቲ ከዓ ብየማን ኮይኖም ዓረዛ። ዳሕራይ እንታይ እዮም ዝብሉ ዓረዛ? እወ፣ ካብ ድብልናዮ ኣይንወጽእን ኢና፣ ንሕና ልኡኻት ኢና፣ ዓዲ ኣልኢኻና። እሞኸ፣ እዚ ሽሙ ሽም ብዕራይ፣ ሽም ኣቦሓጎታቱ፣ እኒ ኣድጊ፣ እኒ ኸፈይ፣ እባ እኒ ኣድጊ፣ እኒ ጎደፋይ፣ እኒ ከልቢሲ ከመይ ኣቢሉ ኢሎም። ወዲእኹም ዲኹም ዓረዛ ኢሎም ራእሲ፣ እወ ወዲእና ኢሎሞ። ስሉም፣ ኣባኻ ኢሎሞ። እወ፣ ሕራይ፣ ክቡር ጎይታይ፣ እምበኣርከስ፣ ሕማቕ መዓልቲ የለኹም በላ እንድዩ። ሕማቕ መዓልቲ ውዒሎም እምበር፣ እቲ ሰለሙን ዝበልዎ ሽም ብዕራይ፣ ነቲ ክቡር ሽመይ ኢልዎ። ንጉስ ሰለሙን ልዳት የሩሳሌም ዝሃነጸ፣ ወርቃዊ ህንጻ ዝሃነጸ ሰለሙን ዘይኮነን። እቲ ከሊብ ኢልኩም ዘቃለልኩሞ ከልቢ፣ ብጫይ ወዲ ሰብ፣ እሙን ዓርኪ ወዲ ሰብ ኮይኑ፣ እመቤታችን ብወርቃዊ ጫማ ማይ ዘስየቶ እንስሳ ዘይኮነን። እቲ ጎደፋ ዝበልኩሞ ጎዱፍ፣ እቲ ጎደፋይ ዝበልኩሞ ብሓጎይ፣ ኣብ ጎዱፍ ዘይኮነ መስቀል ጎይታና መድሓኒና የሱስ ክርስቶስ ተረኺቡ። እቲ ኣድጎይ ኢልኩም ዘነኣእስኩሞ ሽም ኣቦይ ድማ፣ ኣድጊ ዘይኮነን ኣብ መዓልቲ ሆሳእና ንጎይታና መድሓኒና የሱስ ክርስቶስ ተሓንጊጡ ንየሩሳሌም ዝደየበ ይብሎም። ዓረዛ መልሲ ሃቡ ኢልዎም። ኣይፋልናን። ወዲኹም? ወዲና። ኣነ እኳ ክዛረብ ምስ ከፈይ፣ ምስ ዳንጊሽ ኢልዎ። ስሉም ወደይ፣ ኣይትጉጠየኒ፣ ተኣኽለካ ኣብታ ድበልካ የብቅዕ ኢሎሞ እበሃል። ምክንያቱ ከፈይ ትምልከቶም እያ። ኣነ እኳ ክዛረብ ምስ ዳንጊሽ ምስ ከፈይ ኢልዎም። ከፈይ ሽም ብዕራይ እዩ፣ ንብዕራይ ዝወጾ እዩ። ዳንጊሽ ከዓ ሽማ ዛብእ፣ ሽማ ክላባት እዩ። ሽማ ዛብእ እዩ እባ። ሕጂ ኣነ እኳ ምስ ዳንጊሽ ምስ ከፈይ ክዛረብ ኢሎም፣ ግራዝማች ሰለሙን። በጨቕ ኢልዎ። በጨቕ ኢሎም ሃዊኽዎም። ስሉም ወደይ፣ ኣይተንክፈኒ፣ ተወግኣኒ ኣለኻ፣ ተኣኽለካ ኣብታ ዝጸናሕካያ ኢሎም። ናቶም ስለ ዝኾኑ። እወ፣ ናቶም ኮይና እቶም መጸውዒ መፈከሪ እዮም እንድያ። እወ። ኣነ ከፈይ። ዋላ ራእሲ ኪዳነ ማርያም ስኾም እዮም ዝብሉ። እወ፣ ኣነ ከፈይ እዮም ዝብሉ፣ ክፍክሩ ከለዉ፣ መፈከሮም እንድያ። ዋላ ክፋእሲ መፈከሪ እዮም። ተወግኣኒ ኣለኻ ኢሎሞ እበሃል። ግራዝማች ሰለሙን ለባምን ኣማኻርን ነይሩ። እዚ ኩሉ እዚ ዝገብር ምስ ነበረ፣ ሓደ መዓልቲ እንታይ ኢልዎም ንራእሲ፣ ኣታ ወዲ ገረመስቀል ጎይታ በይነይ ኢልዎ፣ ወዲ ሓይለ ኣብ ኒኻ ጎይታ በይነይ፣ ወዲ ወንዳ ፍራሽ ኒኻ ጎይታ በይነይ፣ ኣታ ወዲ ስማ ገርጊሽ፣ ወዲ ዓንደ ገርጊሽ ኒኻ ጎይታ በይነይ። ከምኡ ኢለ ደ ክነብር ደኣ ብሰለሙነይ ኢልዎ። ሽመት ደልዩ። ሽመት ሃውኒ ይብሎ ኣሎ በኋላ በኋላ። ብሰለሙነይ። ሓቅኻ። ሰለሙነይ፣ ሰለሙነይ። ኢሎም መንደፈራ መጺኦም ሽመት ሂቦም ብረት ተዕጢቖም ሰዲዶሞ በሃል። ኣብዚኣ ዓዶም። ኣብዚኣ ዓዶም እዚኣ፣ ዓዲ ቡስ ትበሃል። ዓዲ ለባማት እያ ዓዲ። ሕጂ፣ ከምዚ ዝብል ዛንታ ኣለዋ። ሓፈሻዊ ኣብ ግዜ ሓርነታዊ ቃልሲ ኸ ወይ ኣብዚ ደቁ ዝነዓ ኣብ ዝዓበናሉ ግን ኣብ ዓድና ሳባ ትበሃል ነይራ፣ ጓል ፋኖ ትበሃል ነይራ፣ እዘን ክፍለ ህዝቢ። እዚኣተን ኣብ ደቁ ዝነዓ ነይረን። እቲ ምስግጋር ነበረሉ ካብዚ ምብራቓዊ ደጀን ዝበሃል ቦታ፣ በዓል ጾሮና ከባቢ፣ ካብኡ ከምዚ ንሳሕል ክሓልፍ ከሎ፣ ደቁ ዝነዓ እታ ቀንዲ መራኸቢት መትኒ ምንባራ፣ ኩሎም ተጋደልቲ ኣብ ዝገብርዎ ቃለ መጠይቕ ክዛረቡ ይሰምዕ እየ። ከም ዕላል። ደሓር ከኣ ምንባራ እውን ኣነ ኣብቲ ዘርከብናሉ፣ በዓል ገመል መጽእ፣ ተጋዳላይ ኣብ ደቁ ዝነዓ ዓርፍ፣ በዓል ሓደ መጽእ ተጋዳላይ ኣብ ደቁ ዝነዓ ዓርፍ እውን ርኢና ኢና። ይተካ ይለቀብ ከኣ፣ ደርጊ እውን ከምኡ ልክዕ ሓንቲ ብቕዕቲ ቦታ ንኹሉ ተጽኒዓ ስትራቴጂያዊት እያ ስለ ዝሓሰባ፣ ደርጊ እውን ነዊሕ ግዜ ተቐሚጥዋ እዩ ክሳዕ ናጽነት ማለት እዩ። ሕጂ ደቁ ዝነዓ ብስትራቴጂያዊት ቦታ ከም ትፍለጥ፣ ኩሎም እቶም፣ ዞባዊ ግንባር በሎም፣ ጀብሃ በሎም፣ ዋላ ደርጊ በሎም፣ እዚኦም ዘመስከሩላ ዓዲ ምዃና ከም ታሪኽን ከም ዘርከብናሉን ከዓ ንዘራረበሉ። እወ፣ ካብኡ ዘይፍለ እውን እንታይ ይብሉ እዮም፣ ኣብቲ ኣበሃህላ ክንሰምዖም ከለና፣ ኣብቲ ቃለ መጠይቕ ነዞም ጀጋኑ ያታትና ክንሰምዖም ከለና፣ በዚ መጺኻ፣ ብምብራቓዊ ደጀን መጺኻ፣ ብኸባቢ በዚ ናይ በዓል ሸሓ፣ ናይ በዓል ተጸጊዕኻ በዚ ናይ በዓል ሸሓ ከባቢ፣ ንበዓል ሸኻ ወዲ ስራት፣ ነታ ቀንዲ መትን ትበሃል መሳገሪ ጽርግያ፣ ንዓ ብጥበብ ሓሊፍካ፣ ንጉሕጫ ኣቲኻ በዚ ብዓዲ ጋውል ጌርካ ንዓረዛ ይውረድ ምንባሩ፣ ብኡ ገይሩ እውን ናብቲ ቀንዲ ኣውራ ቦትኦም ነበረ ዓዲ ጓልዕ ቀልቀለ መቐር፣ ናብኡ የራኽብ ምንባሩ፣ ብኡ ገይሩ ንሳሕል ይኸይድ ምንባሩ እውን ከም ዕላል ንሰምዖ ኢና። ዝያዳ ግን ዝወዓለ ነገር ዝሰሓተ ምከር እንድዩ። እቲ ዝወዓለ ክዛረበሉ እቲ ዝበለጸ እዩ። ምስኦም ተራኺብኩም ነቲ ውዕሎ ሓቀኛ ዝኾነ ዕለትን ሰዓትን መዓልትን፣ መዓልቲ ጅግንነትን መዓልቲ ዓወትን ንኹሉ ነቲ ነገር ዝሓለፍዎ ኣያታትና ጀጋኑ ይኹን ዋላ ክፍሊ ህዝቢ ኮይኖም ዝሰርሑ ነበሩ ሓፋሽ ውድባት ይኹን ንዓኣቶም ሓቲትኩም እቲ ሓቀኛ ዝኾነ መርትዖ ዘለዎ ዘረባ ክትረኽቡ ከዓ ኣይትተሓለሉ። ንስኻትኩም ጸዓሩ፣ ንሶም ከዓ ክርከቡ እዮም፣ ክነግሩሉ እዮም ከዓ እቲ ሓቂ ብዘየማትእ ብዘየጠራጥር ከዓ ክነግሩሉ እዮም እቲ ሓቂ። ሓቅኻ እንዲኻ ገሪ ሓወይ፣ ከም ዝበልካዮ ንሕና እውን ገለ ገለ ኣብ ንፍትሸሉ እዋን ኣብዚ ጉሕጫዓስ ብሃይለ ጉሕጫዓ ዝበሃል ከም ዝነበረ ናቱ እውን ታሪኽ ከም ዘለዎ ነዚ ሓታቲትና እውን እቲ ዝግባእ ታሪኽ ክንብርብሮ ክንፍትን ኢና ኣብ ህድሞና ነባሪት። ናብ ምዝዛም ገጽና ኢና መስለኒ። ገሪ ሓወይ፣ ካልእ ትብሎ ተልዩ ኣብ መወዳእታ እሞ መዛዘሚ ክንገብር ሸው። እዋ፣ ሓንቲ ከይረሳዕኹልካ ክሓልፍ ዘይደሊ። እዋ። ሸውዓተ ጉሕጫዓ ዝእከባላ ሩባ እቲኣ እዚኣ ኣለኻ፣ ናብ ባመጣዕ። እንታይ ትበሃል? እታ ሩባ እቲኣ ንሃልካ። ሩባ ናብ ባመጣዕ ትበሃል። ናብ ባመጣዕ። ኣብኣ ገዳም ኣላ። ዓመት ዓመት ሸውዓተ ጉሕጫዓ ዝእከባላ ጓይላ። እዋ። ኣብኡ ኣይተሓዝዩ፣ በብዓደን መፅየን ነናተን ጓይላ ክፃወታ፣ ነናተን ጓይላ ተፃዊተን ፀበለን ጥዒመን ከዓ ነናዓደን ይምለሳ። ሸውዓተ ጉሕጫዓ። ሸውዓተ ጥራይ ድየን ደኣ እሞ እተን ዓዲ? ኖ፣ ኖ። ሸውዓተ እንድየን፣ ዋላ ብብዝሒ ተሪኢኻየን ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ እየን። እዚአን እኮ ሓደ እየን። ሓደ እየን። እዚአን ሓደ ስለ ዝኾና እንዳ ሓደ ኢኻ ዝቆፅረን። ሕጂ ሸውዓተ ጉሕጫዓ እዮም ኣፅኒሖምልና። መን እያ እታ ጎዲላ ዘላ? ንሳቶም እዮም ዝፈልጥዋ። ሸውዓተ ጉሕጫዓ ኢሎምና ግን ነተን ሸውዓተ ጉሕጫዓ ኣለቃየን ክሳድ ዳዕሮ፣ ሰምዓ ሰም፣ ዓዲ ሰሓባ፣ ዓዲ ደቀ ተኹላ፣ እዚኣተን ምስ ከመይ ይጽንበራ እንድዒ። ግን እተን ዓበይቲ ዓበይቲ እሰን እየን። ሕጂ እዘን ሸውዓተ እዚአን ወይ ነተን ኣብኡ ዘይደባባ ከዓ ክኾና ይኽእላ። እታ እንዳ ኣባ መጣዕ ግን ቀደም ኣቦ ቀሺ ልብሱ ተዛሪቡ ይበሃል። እቲ ዘረባ ብዙሕ ኣገዳስነት የብሉን። ሕጂ ንኹለን ተዳውብ ቦታ ድያ ኮይናሳ? እሳ ናይ ኩለን እያ። ሩባ እያ ከላይ። ናይ ኩለን ሩባ እያ። ገዳም እንዳ ኣባ መጣዕ ትበሃል። ኣብ ንሊባኖስ እዩ ዝበሃል። ኮላ እያ። ኣብኣ ኩለን ሸውዓተ ጉሕጫዓ ኣብኣ ጻወታ ጓይላ እዚ ዛንታ እዚ ከዓ ንሰምዕ። ኣብዚ ግዜና እኳ ብዙሕ ኣይረኣናን። ዝውቱር ድዩ ዘይኮነ ኮይኑ፣ ዋላ እንታይ፣ ዋላ ኣሎ እስካዕ ሕጂ እውን ሃሳስ ድዩ፣ ዋላ ድሙቕ ድዩ፣ ዝያዳ እዞም ከባቢ ዝፈልጥዎ መስል። ልክዕ ከምዚ ናይ ኣብነ ኣንበስ ገዳም ዝግበር ማለት እዩ። እዋ፣ ልክዕ ከምኡ እዩ። ናቶም ንግደት ኣለዎም። እዋ። ገሪ ሓወይ፣ ብጣዕሚ፣ ብጣዕሚ እንታይ እሞ ክብል እየ፣ ሎማዓንቲ ምሳኻ ምውዓለይ ኣዝዩ ሕጉስ እየ። ንብሙሉእ ዝሃብካና ሓበሬታ፣ ነዚ ቦታ እዚ እንዳመራሕኻ፣ ነዚ ቦታ እዚ ከተላልየና፣ ታሪኹን ባህሉን መሬቱን ዓዱን ርብኡን ኩሉ ከተላልየና ምኽኣልካ ብሽም ህድሞና ነባሪትን ብሽም ፍቱዋት ተኸታተልቲ መደብን ልዑል ምስጋናን ኣኽብሮትን ዘለኒ። ብፍላይ፣ ብፍላይ ከኣ ኣብቲ ናይ ስነ ጥበባዊ ህይወት ናይቲ ኣፋዊ ያታ ዝበሃል፣ ናይቲ ናይ ማሰን መልቀስን ዲና ክንብሎ፣ ናይቲ ተምጾ ግጥምታት፣ ኣብ ኩሉ፣ በዚ ኣጋጣሚ እውን ኣብ ዝተፈላለዩ መርዓታት ተዓዲሙ ነቲ መርዓ ኣብ ምድማቕ ዝገብሮ ናይ ማሰ መደባት ኣለዎ። ስለዚ ኣዚና ኢና ነመስግነካ፣ ኣዚና፣ ዕድመን ጥዕናን ሃበልና። ኣባኻ ልዑል ዝኾነ ክብሪ እዩ ዘለና። ኣይትተዓንቀፈልና። ኣብ ዝተፈላለየ ኣጋጣሚ ብኸምዚ ኣገባብ ካብዚ ብዝተፈላለየ መንገዲ ክንራኸብ ተስፋ ገብር። ተዓዘብቲ እውን ዝኾነ ትሓትዎ ወይ ክትብልዎ ትደልዩ ነገር ተልዩ ኩሉ ግዜ ድሉው ኣሎ። ብመንገዲ ህድሞና ነባሪት ክትረኽብዎ ጸገም ዘለዎ ኣይኮነን። ንሎሚ እዚ ዘቕረብናዮ መደብ እዚ ይመስል። እምባን ኩርባን ኢልና ነዚ ብዓቕምና፣ በቲ ንኡስ ዓቕምና ከነቕርቦ ፈቲና ኣለና። በዚ ዘቕረብናዮ መደብ ተሓጒስኩም ዓጊብኩም ክትኮኑ ተስፋ ንገብር። ካልእ ዝተፈላለየ መደብ ክህልወና እዩ። ኣብ ቀጻሊ ዝተፈላለየ ዘይተሃሰስናዮ ቦታ ክህሉ እዩ። ንሕና ካባኹም ንደልዮ ናብ ኩሉ ክባጻሕ ሳብስክራይብ፣ ሼር ግበርዎ። ጦብላሕታ ከተሕድሩ፣ ናፍቖትኩም ከተውጹ ከኣኒ ሰብ ሙሉእ ተስፋ ኢና። ዝኾነ ርእይቶ ተልዩኩም ጸሓፉልና። ንሎሚ ኣብዚ ንውድእ ኣለና። ኣብ ቀጻሊ ወይ ኣብ ዝመጽእ ሰሙን ካልእ ፍልይ ዝበለ መደብ ሒዝና ክንመጽእ ኢና። ክሳብ ሽዑ ኣኣብ ዘለኹሞ ዕድመን ጥዕናን ርሑስ ጾም ይግበረልና። ብዓቢኡ ከኣኒ ርሑስ በዓል ፋሲካ እውን ንኣቱ ስለ ዘለና ርሑስ በዓል ፋሲካ ይግበረልና ንሙሉእ ህዝቢ ኤርትራ ንብል ኣለና። ክሳብ ሽዑ ሰላም። ሰላም ወሰናይ ንኹልኹም የቐንየልና። ገለ ተረፍ መረፍ ስእሊ እንዳሰኣልና ክንከይድ ስለ ዝኾንና፣ እዋ። እዛ ቦርሳ ናይ ካሜራ ቁሩብ ሕዘልና እሞ ንዓ። ጸገም የለን። ካልእ በቃ። ታውደላ ጥራይ ትፈትወን ትኹን። ደሓን ትፈትወካ እያ። ትፈትወን ጥራይ ትኹን። ግን እኳ እስኻን ካሜራን ግራጅማች ሰለሙን እንታይ ዝበለ? ይነጻጸሉ። ይውስኽ እምበረ ጉድል ድየ ኢልዋ ኢሎሞ ቀደም። ይውስኽ እምበረ ጉድል ድየ ኢሉ ኢሎሞ። ሕጂ ኸኣ ንውስኸልኩም እምበር እንታይ ክነጉድለልኩም? ኣይተጉድልን ኢኻ። ኣይተጉድልን ኢኻ። እንታይ ከኣ ኢሎሞ መሲልካ? ሓርማዝሲ መዓኮሩ ኣሚኑ ጉንዲ ውሕጥ ኢሎምኻ። ንዓኻ ኣሚንና ኢና እኮ ናብዚ መጺና። ምኽንያቱ ኩሉ እቲ ታሪኽ፣ እቲ ባህሊ ገሎ ጽቡቅ ጌርካ ስለ ትፈልጦ ንዑ ከነብል ኢና ቀንዲ። ተዓዘብቲ እውን ኣብ ዝተፈላለየ ቦታ፣ ኣብዚ ቦታ እዚ ጥራይ ዘይኮነ ኣብ ዝተፈላለየ ቦታ፣ ነቲ ቦታ ብዝግባእ ከርእየናን ክመርሓናን ዝኽእል ኣፍልጦ ዘለዎ ሰብ ትፈልጥዎ ተልዩ ኣብ ከምዚ ከምዚ ኣለኩም ርኸብዎ በሉና። ንሕና ከኣኒ ነቲ ትሕዝቶ ከነካይዶ ዋላ ሓንቲ ጸገም የብልናን፣ ክንገብሮ ኢና። ኮመንት ጸሓፉልና። ብዘይ ናትኩም ምክትታል፣ ብዘይ ናትኩም ምትብባዕ ከኣኒ እዚ ቻነል እዚ ክዓቢ ስለ ዘይክእል፣ ኩሉ ግዜ ስድራ ቤት ናይዚ ቻነል እዚ ክትኮኑ ቀጻሊ ምሕጽንታ የቕርብ ኣለኹ። ሰሰናይ እስከ ኣይትተዓንቀፉኒ ከኣ ኣብ ዘለኹሞ። ሽማ ገዲፉስ ኩሉ ጅራ ኢልዋ። ኩሉ ጅራ ከመይ ኢኺ ኩሉ ጅራ? ካንዲ ኣኺላ ናይ ጎይታ ቆጸራ ኢልዋ። እዋ። ኣታ ከመይ ደኣ እዛ ደንደላ ትሰግራ? ከመይ ገለ ደኣ እዛ ደንደላ እዛ ወገፈ ትሰግራ? ልበይ እምበር ተደፊና ዓይነይ ዓዊራ። ኣቲ ምጻእ ደኣ ክመጻኒ በዓል ዓንደባራ ዝበልካዮ ገዲፈ እንደልካዮ ንገብራ ኢልዋ። ምምጻእ ደኣ ክመጻ እንዴ? በዓል ዓንደባራ። ዘልካየን ገዲፈን ዘይበልካየን ክምርዓዊ ማለት እዩ። እወ፣ ገዛ እንዳኣተኻን ደገ ድወፍራ ኢልዋ። ከማኸስ ትርከብ ዶ እዩ? ጅራ እንታይ? ኩሉ ጅራ? ኩሉ ጅራ። በሪኸ፣ በሪኸ፣ በዘለኸ፣ በሪኸታ። በሪኸ፣ በሪኸ፣ ቴድሮስ ዲኻ? ገሬ ከሎ ድዩ? ኣታ ጽበየካ ደራ ደንጒኻ፣ ደንጒኻ። ኦ፣ ገሬ፣ ኦ፣ ገሬ፣ ው! ው! ኣታ ቀልጥፍ እባ፣ ንጽበየካ ኣለና፣ ንጽበየካ ኣለና። ተጸበዩኒ፣ ተጸበዩኒ፣ ትፈትዋ ዲኹም፣ ትፈትዋ ዲኹም? ገሬ፣ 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 ው! ፍቕርኹም በር ማሪኹኒ፣ ከምዛ በረድ ኣትኹኒ፣ ብመገሻ ዘገሸኒ፣ ምሳኹሎ ዝሕሸኒ። ዓደይዮ፣ ገዛይዮ፣ ማንሀየ። ቤተይዮ፣ ገዛይዮ፣ ውነይ ማንሀየ። ቤተይዮ፣ ውነይ ኣብ ዝንሀ፣ ዓደይዮ፣ ውነይ ኣብ ዝንሀ፣ ሰበይዮ፣ ቀልበይ ኣብ ዝንሀ፣ ዓደይዮ፣ ውነይ ማንሀየ።